ክንረኽባ ኢና እሞ ናታ ኮመንት ኣብቲ መፅሓፍ ወይ ኣብቲ መፅሓፍ እውን ክመሓላለፍ ዝፈቱ ኮይኑ በዚ ማይክሮፎን ከምኡ እውን ፍቲና። እዚ የማናይ ዮሃንስ ኣሎ፣ በዚ ፀጋማይ ከዓ ሳሙኤል ኣሎ። ጎርዶን ከዓ ብዓብዩ እቲ ደራሲ ማለት እዩ። ምስቲ መደብ ከመይ ጌርና ክንሕዞ ንፍትን ኣለና? መጀመርያ ንእሽተይ ሓፂር ሌላ ብዛዕባ እቶም ሪቪወርስ ንሳሙኤል ከቕርብ እየ። ድሕሪኡ ሳሙኤል ዘለዎ ትዕዝብትን ዘለዎ ኮመንት ናብታ መፅሓፍ ከቕርበልና እዩ። ድሕሪኡ ዮሃንስ ከምኡ ንእሽቶ ሓበሬታ ብዛዕባኡ፣ ንሱ እውን ናቱ ትዕዝብትን ኮመንት ናብቲ መፅሓፍ ከቕርብ እዩ ማለት እዩ። ድሕሪኡ ምናልባሽ ንዓኣቶም ዝኸውን ገለ ሕቶታት እንድሕር ኣለኩም ኮይኑ ሓትዎም ዕድል ክንህብ ኢና። ካብኡ ግን ናብ ደራሲ ሓሊፍና ከዓ ደራሲ እንታይ መበገሲ ናይቲ መፅሓፍ ወይ እንታይ እዩ ክብል ትደሊ ኣብኡ ንዑ ዕድል ገፊሕ ክንከፍት ኢና ማለት እዩ። ድሕሪኡ ዝቕፅል ምናልባሽ ሕቶታት እንተሎ ሕቶታት ንኸይድ ብኡ መፂና። ኦኬ፣ እዚ ቅልጥፍ ኢለ ይጅምር። ሳሙኤል መን እዩ? እንታይ እዮም ነዛ መፅሓፍ ሪቪው ክገብርዋ ዘለዉ? እስኪ ናታቶም ድሕረ ባይታ ምፍላጥ ኣገዳሲ ስለ ዝኾነ ኣሕፅር ኣቢለ። ሳሙኤል ሓደ ካብቶም ኣለውና ንብሎም ጋዜጠኛታትና እዩ። ክሳብ ሕጂ ጥራይ ሰለስተ መፅሓፍቲ ዘፍረየ ጋዜጠኛን ደራስን እዩ። ዘይነዓቕ ዓቕሊ፣ ዘይጽንቀቕ ዓቕሊ፣ ሶሪ፣ ኣብ 1993፣ ዮርዳኖስ ኣብ 1996፣ ሰታሪት ከዓ ኣብ 1997 መፅሓፍቲ ኣሕቲሙ ናብ ኣንበብቲ ዘቕረበ ምኩር ደራሲ እዩ። ሳሙኤል ኣብ ጋዜጠኝነትን ድርሰት መፅሓፍትን ጥራይ ዝተሓፅረ ዘይኮነ፣ ብዛዕባ ምክልኻል ፆታዊ ተመሓላለፍቲ ሕማማት HIV ዝምልከት ኑዛዜን ህይወት ድህነትን ዘርእስተን ክልተ መሃርቲ ቪድዮታት ዘቕረበን ከም ደራስን ተዋሳኢን ኮይኑ ዝዓየየን እዩ። ኣብ ጋዜጣ ሓዳስ ኤርትራ ካብ 1994 ክሳብ 2000 ንቕያን ትንግርትን ጀጋኑ ስውኣት ቃልሲ ዝትርኽ ዓምዲ መስዋእቲ ዋጋ ሓርነትን ባህልን ስነ ጥበብን ዘዳሉ ዝነበረ ሰብ እዩ። ኣብ ዝተፈላለዩ ፖለቲካውን ቁጠባውን ዛዕባታት ብዝምልከት ኣማኢት ዝኾኑ ዓንቀጻት ዝጸሓፈ ምኩር ጋዜጠኛን ደራስን እዩ። ኣብ ስደት እውን እንተኾነ ኣብ ሬድዮ ኤረናን ሬድዮ መድረኽን እዋናዊ ኩነታት ብዝምልከት ብዙሕ ዓንቀጻት ዘዳለወ ጥራይ ዘይኮነ፣ ካብ 2017 ክሳብ ዝሓለፈ ሰነ ከኣ ኣብ BBC ዋና ኤዲተር ቋንቋ ትግርኛ ኮይኑ ነቲ ትካል ዝመርሐን ዘመሓደረን ጸሓፊ እዩ። ካብ ዝሓለፈ መስከረም 2021 ከኣ ብምኽንያት ጀጋኑ ኣርካናትና እሱራትና ደሃይ ኤርትራ እትብል ናይ ዩቱብ ቻነል ብምኽፋት ናይ ነፍሲ ወከፍ እቶም ኣብቲ ቤት ማእሰርቲ ዒራዒሮ ተሰዊሮም ዘለዉ ኣርካናትን ኣብ ዝተፈላለየ እዋን ተኣሲሮም ዝተሰወሩ ካልኦት ሃገራውያንን ታሪኽ ብምቕራብ ዝነጥፍ ዘሎ፣ ኣብዛ ሓጻር ህይወቱ ጥራይ ሓያሎ ስነ ጥበባዊ ስራሓት ዝሃየሰ ስነ ጥበባዊ እዩ። ዋላ እኳ ከም ሰብ ትፈልጥዎ እንተኾንኩም፣ ከምዚ ዓይነት ዲቴይል ፕሮባብሊ ካባይ ጀሚርካ ዋላ ብዙሕ ኣፍልጦ ዝነበረና ክንኸውን ስለ ንኽእል፣ እዚኣ ትኣኽለኒ መስለኒ። እታ መድረኽ ናብ ሳሙኤል ከሕልፋ እየ። ቴንክ ዩ፣ የቐንየለይ። መቸም ብልምድና ኣብ ቅድሚኻ ኮይኑ ብዛዕባ ዝሰራሕካዮም ስራሓት፣ ዝገበርካዮ ንጥፈታት ክዝርዘር ልሙድ ስለ ዘይኮነ፣ መቸም ስኽፍክፍ እናበለኒ እዩ ዝጸጋይ ከቕርቦ ዝጸንሐ። ሳሙኤል ጋዜጠኛን ተጋዳላይ ነበርን ጥራሕ እኽልቲ ነይራ ኢለ ተማጒተ ነይረ። ኤኒወይ፣ ግን እቶም ረቪወርስ በዓል መን ምዃኖም ሰብ ክፈልጥ ስለ ዘለዎ ግድን ስለ ዝበለ እዩ ዝርዝራት ክገልጾ ጸኒሑ። የመስግን። ነዛ መጽሓፍ ናይ ሓውና ክፍለ ዮሃንስ ደጋጊመ ኣንቢበያ። ብዝተኻእለ መጠን ነዚ ህየሳ እዚ ወይ ከዓ ነዚ ረቪው እዚ ይኸውን እዩ ዝበልክዎ ነገር ከዓ ኣብዛ ጽሑፍ ኣካቲተየን ኣለኹ እሞ፣ ምናልባት ጽሑፍ እናረኣኹ እየ ከንብብ፣ ኣብ ገለገለ ኣብ መንጎ ኣቢለ ክዛረብ እኽእል እየ። መጀመርያ ከምዚ ኢልና ከዓ ገጽ ንገጽ ክንራኸብ ምኽኣልና ድሕሪ ናይዚ ነዊሕ ናይ ኮቪድ ምፍልላይ ምስ ኩላትኩም ኣሕዋት ነመስግን። ጽቡቕ ኣጋጣሚ እሞ እንኳዕ ገጽ ንገጽ ተራኸብና ብል። እዚ ምትእኽኻብ እዚ ብቐንዱ ንደራሲ ወይ ከዓ ጸሓፊ ሓውና ተጋዳላይ ክፍለ ዮሃንስ እንቋዕ ጻማ ጻዕርኻን ድኻምካን ኣብ ፍረ በጽሐ፣ ንዓናን ደቅናን መጻኢ ወለዶን ሓድጊ ፍልጠት ስለ ዝገደፍካልና ከዓ ነመስግነካ ንምባል ዝተኣኻኸብና መስለኒ። ምኽንያቱ ኣብ ከምዚ እዋን እዚ፣ ብፍላይ ከዓ ኣብዚ ናይ ኮቪድ እዋን፣ ናይ መጽሓፍ ህየሳ ክንብል ከምዚ ንተኣኻኸብ ሰባት ቀረብኡ ፈለጥቱ፣ ነድንቖን ንግደሰሉን ሰባት ክንከውን ንኽእል ኢና ኢለ ስለ ዝኣምን እየ። በቲ ካልእ ሸነኽ ከዓ ዋላ እውን እዚ ጸቕጥታት እናሃለወ ንሓደ ጸሓፊ ኣጆኻ ምባል ብኹለንትንኡ ኣገዳሲ እዩ ዝብሎ። ኣነ ንባዕለይ ከምዚ ክግለጽ ጸንሐ ኣብ ነዊሕ ዓመታት እዩ። ንኣሽቱ ጽሑፋት ወይ ንኣሽቱ መጽሓፍቲ ስለ ዝጸሓፍኩ እሞ እቲ ተመክሮን እቲ ቃንዛን ናይ ሓደ ጸሓፊ ስለ ዝፈልጥ፣ ናይ ብሓቂ ዝኾነ ይኹን ጸሓፊ ክተባባዕ ኣለዎ በሃላይ እየ። ምኽንያቱ ንሓደ ጸሓፊ መጽሓፍ ጽሒፍካ ምውዳእ ማለት ከቢድ ሰገም፣ ከቢድ ሰከም፣ ከቢድ ጾር ምርጋፍ ማለት እዩ። እዚ ናይ ኣሕዋት ምትእኽኻብ ነዚ መጽሓፍ ምጽንባል ከኣ ንባዕሉ እንቋዕ ሓጎሰካ ንምባል ዝተኣከብና ስለ ዝኾንና ብኡ ከመስግን። ምምራቕ መጽሓፍን ህየሳን ክልተ ዝተፈላለየ ኣርእስቲ እኳ እንተኾነ ነንሓድሕዱ ስለ ዝመላላእ እውን ዕድል ካብ ተረኽበ ክልቲኡ ክንገብሮ ንኽእል ኢና። ስለምንታይ እዩ ግን ህየሳ ዘድሊ ዝብል ሕቶ ክምልስ ኣገዳሲ ኮይኑ ይስማዓኒ። ምናልባት ገሊኡ ትፈልጥዎ ኢኹም፣ ብዙሓት ዘንበብኩም፣ ብዙሓት ዝተመኮርኩም ምኩራት ሰባት ኣለኹም። ኣብ ቅድሚኹም ነዚ ክደግም ከለኹ፣ ምኽንያቱ እቲ ዝተዋህበና ሓላፍነት ነዛ መጽሓፍ ምህያስ ስለ ዝኾነ፣ ንዕኡ ዘድሊ ረቋሒታት ክድህስስ ስለ ዘለኒ እዩ ዝዛረብ ዘለኹ እምበር ዘይትፈልጥዎ ኮይንኩም ኣይኮንኩምን። መጻሕፍቲ ወይ ከዓ ናይ መጻሕፍቲ ገምጋም ዘድልየና ንሓደ መጽሓፍ ኣብ ውሽጡ ዘሎ ነገር ክንምልስ ስለ ዘለና እዩ። ምኽንያቱ ኩሉ ግዜ ሃየስቲ እንታይ እዮም ዝገብሩ? ነዛ መጽሓፍ እዚኣ ኣንቢቦም፣ ሪኦም፣ መምዮም ዘለዋ ኣወንታዊ ጎንን ድኻማትን ዘርዚሮም፣ እዞም ኣብዚ ቅድሜና ተጋቢእኩም ዘለኹም ሰባት ወይ ተኣኪብና ዘለና ኣጋይሽ፣ እዛ መጽሓፍ እዚኣ ብቕዕቲ እያ፣ ከተንብብዋ ትኽእሉ ኢኹም፣ ስለዚ ኣነ ወሓስ፣ ኣነ ሓላፍነት ዝስከም ንምባል እዩ ሪቪው ዝግበር። ግሪን ላይት ንምሃባ ነዛ መጽሓፍ ማለት እዩ። ብዙሕ ግዜ ናይ መጽሓፍቲ ግሪን ላይት ብፍላይ ኣብቶም ፓብሊሸርስ ወይ ከዓ ፓብሊሸርስ ሃውስ ዘለዎም መጽሓፍ ክትጽሓፍ፣ እዛ መጽሓፍ ቅድሚ ምጽሓፋ እዩ ናብቶም ፓብሊሸርስ ዝለኣኽ። እቶም ፓብሊሸርስ፣ እቶም ኣሕተምቲ ማለት እዩ። እሶም ከዓ ሪኦም መምዮም ምስቲ ደራሲ ይመላለሱ። እዝን እዝን ጽቡቕ ኣለዋ፣ ኣብዝን ኣብዝን ግን ሃጓፍ ኣሎ፣ ዕርያ ምልኣያ፣ ክንሕትማ እንድሕር ኮይና ሓላፍነት ክንስከም እንድሕር ኮይና፣ ኣብቲ ኢንቨስትመንት እውን ናትና ተራ ስለ ዘሎ ኣርምናን ይብልዋ። ብኸምኡ ተኣሪማ እታ መጽሓፍ ፓብሊሽ ምስ ኮነት ሓንሳብ ሽዑ ናይ መሸጣ ናይ ዕዳጋ ሕቶ ጥራሕ እዩ ዝኸውን ነቶም ኩሎም ወገናት ማለት እዩ። ኣባና ኣብዚ ከምዚ ሕጂ ክፍለ ሓንስ ገይርዎ ዘሎ ባዕሉ ኣብ ዘሕተማ መጽሓፍ ግን ኣንበብቲ እንታይ ይደልዩ? ናይ ሓደ ሓላፍነት ዝስከም ሪቪወር ርእይቶ ይደልዩ እዮም። ንሕና ኣብ ዘለና እኳ ይኹን ኣይኹን ጽቡቕ ይኹን ሕማቕ ዘየገድስ፣ ዋላ ዝኾነ ካባና ዝፈተነ እንተሎ ከነተባብዖ ስለ ዘለና ንእከብ እንተኾንና፣ በቲ ናይ ሪቪው ባህሊ ግን ሓላፍነት ክትስከም ኣለካ ከም ሪቪወር ማለት እዩ። እዚ ነብሱ ዝኸኣለ ዓውደ ጥበብ ስለ ዝኾነ ንምንታይ ህየሳ የድሊ ዝብል ነገር ንኽትንክፍ ኢለ ዘቕርቦ ዘለኹ። ኣብ ትምህርቲ ህየሳ ከምዚ ጸጋይ ቁሩብተይ ኣብቲ ድሕረ ባይታ ዝተንከፎ፣ መጀመርያ ጋዜጠኛታት ኮይንና ንመጽእ ከለና ኩሉ ዓይነት ዓውድታት ንመሃሮ ኢና። ከከም ዓቕምና ማለት እዩ። ርእስና ዝሕዞ እዚ ከምዚ ሕግታቱ፣ እዚ ከምዚ መንገዱ፣ ኣብዚ ከምዚ ክትገብሩ ኣለኩም ተባሂልና ትምህርቲ ይወሃበና እዩ። ኣብዛ ናይ ህየሳ ትምህርቲ ከዓ መጀመርያ ዝምህሩኻ እንታይ እዮም? እታ ቀዳመይቲ ሓበሬታ ናይ ትፈልጦ ሰብ መጽሓፍ ኣይትገምግም፣ ኣይትሃይስ። ምኽንያቱ ብዙሕ ግዜ ከምኡ ዝበሃለሉ ምኽንያት ህየሳ ምስ ምንቃፍ፣ ምፍታሽ፣ ምምማይ ስለ ዝተኣሳሰር፣ ቀረባኻ ወይ ዓርክኻ እንድሕር ኮይኑ ንዕኡ ከይተቐይሞ እዝን እዝን ጉድለታት ኣለዋ ምባል ኣብ ቅድሚኡ ብድፍረት ከሰክፈካ ክእል እሞ ጸግዒ ንኸይትወስድ ከማኻትኩም ዝኣምሰለ ተዓዛባይ ወይ ከዓ ነዛ መጽሓፍ እዚኣ ክገዝእን ከንብብን ዝደሊ ከዓ ከይግምግመካ፣ ዋ ሓቂ ድዩ ደኣ ዝበሎ ከይብል፣ ነብስኻ ክትዕቅብ እዩ ከምኡ ዝበሃል። ስምካን ክብርኻን ንምሕላው። ናይ ብሓቂ ምዙን ገምጋም ከቕርብ እየ ኢልካ እንተ ኣሚንካ ግን ክግበርካ እዩ። ኣነ ንጎርዶን ብቐረባ ፈልጦ እየ። መጽሓፍ ጽሒፈ ኣለኹ እሞ መሃየስካያ ዶ ምስ በለኒ ኣይተማታእኩን። ሕራይ ጸገም የለን መሃይስያ ኢለ። ምኽንያቱ ቀዳምነት ንጎርዶን ከሐጉስ ኢለ ዘየለ ነገር ክብል ከም ዘይክእል ስለ ዝኣምን ብነብሰይ ማለት እዩ። እቲ ካልኣይ ከዓ ከምኡ ዘብለኒ ዝኾነ ይኹን ሰብ ይዕበ ይንኣስ ብዘየገድስ ነዛ ነብሱ፣ ነዛ ሽሙ፣ ነዛ ክብሩ ክሕሉ እዩ ዝደሊ። ጽባሕ ንግሆ ስለምንታይ ኢላ ከምዚኣ ኢሉ ዓካዓካ፣ እዛ መጽሓፍ እዚኣሲ ከምዚኣ ኢሉ ንኸይበሃል፣ ኣነ እታ ናይ ሓላፍነትን እታ ናይ ሞያይን ክወጽኣ ከም ዘለኒ ስለ ዝኣምን ኣይተማታእኩን፣ ተቐቢለያ። እዛ መጽሓፍ ምስ በጽሐት ኣብ ኢደይ፣ ንመጀመርያ ግዜ በዚ ዳሕረዋይ ገበር እየ ጀሚረ። እዞም ኣብ ዳሕረዋይ ገበር ኣሽማቶም ኣቐሚጦም ዘለዉ ዶክተር ኣማኑኤል ምሕረተኣብ፣ ዶክተር ሳራ ዑቕባይ፣ ከምኡውን መጋቢ ዑቕባስላሴ ሃይለ፣ ነዚ ሳልሳይ እኳ ኣይፈልጦን እየ፣ ነቶም ክልተ ግን እፈልጦም እየ። ሽሞም ኣቐሚጦም እዛ መጽሓፍ እዚኣ ክትንበብ ከም ዘለዋ ጎርድን ዝኣክል ስራሕ፣ ዝኣክል ጻዕሪ ከም ዝገበረ ምስክርነቶም ሂቦም ኣለዉ። ድሕሪኡ ካብ መጀመርያ ካብታ መእተዊት ተመሊሰ ንድሕሪት ከንብብ ጀሚረ። ፕሩፍ ክገብር፣ እዞም ሰባት እዚኣቶም ዝበልዎ ሲ ሓቂ ድዩ ኣይኮነን? ምኽንያቱ ኣብ ተመኩሮይ ብዙሕ ነገራት ርእየ። ቅድሚ ሕጂ ሽም ኣይጠቅስን እየ፣ ግን ኣብ ሓንቲ መጽሓፍ ዓበይቲ ዝብሎም ሰባት ሪቪው ገይሮም፣ ከምዚ ምስክርነቶም ሂቦም። ዳሕራይ ኣንቢበያ እታ መጽሓፍ ምስ ኣንበብኩ፣ ኣነ ሪቪወር ኣይኮንኩን፣ ግን ገዚኤ ኣንቢበያ ከም ኩሉ ግዱስ። ምስ ረኣኹዋ እታ መጽሓፍ ግን እዞም ሰባት ኣብዚ ድሕሪት ዝበልዎን ኣብ ውሽጢ እታ መጽሓፍ ዝረኸብክዎን ዝተፈላለየ ኮይኑ ረኺበዮ። ዳሕራይ ንሓደ ካብቶም ሪቪው ዝሃበ ሰብ፣ ዓቢ ሰብ እዩ፣ ዶክተር እዩ፣ ደዊለሉ። ነዛ መጽሓፍ ሪቪው ዝገበርካያ ሲ ወይ ምስክርነትካ ዝሃብካላ ኣንቢብካያ ዲኻ? ኣየንበብክዋን እዩ። ስለምንታይ ደኣ እሞ ሽምካ ጽሒፍካያ? ከመይ ድያ እታ መጽሓፍ ክብል ማለት ከምቲ ንስኻ ሪቪው ዝገበርካላ ኣይኮነትን። ዝኾነ ዝጸሓፈ ሰብ ዓቕሙ ስለ ዝገብር ብዙሕ ጻዕሪ እዩ ዘፍስስ። ደይ ኤንድ ናይት ይጽሕፍ፣ የንብብ፣ ይውከስ፣ ሰባት ይሓትት። ግን ብመጠንታ ዘንበብካያ ክትከውን ኣለዋ እታ ሚዛን ኢለ ተዛሪበ ማለት እዩ። ስለዚ ነዞም ሰባት እዚኣቶም ከዓ ክፈትሾም ኣለኒ፣ እንታይ እዮም ኢሎም ዘለዉ። እዛ መጽሓፍ ከዓ ጀሚርካ ከይወዳእካያ ከዓ ንዓታቶም ጽቡቕ እዮም ኢሎም ወይ ከዓ ተጋግዮም ኣለዉ ክትብል ኣይትኽእልን እያ። ካልኣይቲ ተመክሮ ከዓ ኣላትኒ፣ ምናልባት ካብ ተራኸብና ንእሽተይ ተመክሮ ከካፍለኩም። ሓደ ሓውና ሓደ ግዜ ኣብ 2004 5 ኣቢሉ እዩ ኣብዚ ለንደን እዩ ሓንቲ መጽሓፍ ጽሒፉ፣ 300 ገለን ገጽ ዘለዋ መጽሓፍ እያ። ሕጂ ኣብ ኣስመራ ከም ጸሓፊ ስለ ዝፈልጠኒ መጺኡ፣ ርእየለይ እዚኣ ኢሉኒ፣ ርእየያ። ምስ ኣንበብክዋ እንታይ ኢለዮ፣ እታ ዝጸላእኽዋን ዝፈተኽዋን መጽሓፍ እያ። ከምኡ ዘበለኒ ምኽንያት ነይሩ። እታ መጽሓፍ ኣብ ነብሲ ወከፍ ገጽ ብዛዕባ ፍቕሪ ትዛረብ እሞ ሰልችኒ። ነብሲ ወከፍ ገጽ ገንጢለ ከንብብ ከለኹ ፍቕሪ፣ ፍቕሪ፣ ፍቕሪ መሊኡ። ንሓንቲ ጓል ዘፍቅራ ሰብ እዩ ብዝተፈላለየ መንገዲ ዝገልጻ ነይሩ፣ ግን ነዊሑኒ እዩ። ኣብ ሓንቲ ቦታ ከዓኒ ተኣምር ዝኾነ ፕሎት ረኺበ። ማለት ሓደ እቲ ጸሓፊ እቲ ንዝኾነ ሰባት ተማኺሩ በቲ ኣንግል እቲኣ ወሲድዋ ነይሩ እንተዝኸውን እታ ፕሎት እቲኣ ወንደርፉል ዝኾነት መጽሓፍ ክትከውን ትኽእል ነይራ ኢለ ስለ ዝሓሰብኩ፣ ብዘይ ቀልዓለም ኣይጠቅምን እያ መጽሓፍካ፣ ግን ኣርማ እንተኽኢልካ በዛ ማእከለይቲ ዘላ ፕሎት ንዓይ ብኣያ ትረኣየኒ፣ ብኣ ተሰራሕካ ይሓይሽ ኢለ ማለት እያ። ግን ኣይተሰማማዕናን። ምናልባት ፍቕሪ ትፈልጥ እንተይትኸውን ገለ ኢሉ ተቐቢለዮ ማለት እዩ። ርእይቶኡ ኣኽቢረዮ። ሕጂ ምስ ገለ ኣዕሩኽተይ የዕለልና እየ ጸገም። ድሕሪኡ ረቪው ግበረለይ ኢሉኒ። ረቪው ኣይገብርን እየ። ክገብር እንድሕር ኮይነ ከዓኒ እዛ ዝብለኩም፣ እታ ዝጸላእክዋን ዝፈተኽዋን መጽሓፍ፣ ኣክቹዋሊ እታ ዝጸላእክዋን ዝፈተኽዋን መጽሓፍ ትብል ረቪው ጽሒፈ። እንተደሊኻ እዚኣ ውሰዳ፣ እዚኣ ጠቃዓ ኣብታ መጽሓፍ እያ። ብርእይቶይ ከዓኒ እታ ናተይ ረቪው ኣብታ መጽሓፍ ተጠቂዓ ነይራ እንተትኸውን፣ ከምታ ኣነ ዝበልክዋ ምናልባት ብዙሕ ሰብ መንበባ ነይሩ ኸውን ኢለ ሓስብ። ስለምንታይ እየ ከምኡ ዝብል ዘሎ? ንዓይ ከዓ ሓራ ተውፅኣኒ እያ፣ ዝፈተኽዋን ዝጸላእክዋን ክብል ከለኹ ምኽንያት ኣለኒ፣ ምኽንያት ኣቕሪበ እየ። ሕጂ በዚ ምኽንያት እዚኣ ሓላፍነት ዝተዋህበትኒ መጽሓፍ ደጋጊመ ርእያ፣ ናይዞም ሰባት እዚኣቶም ሃየስቲ ከዓ እንታይ ኢሎም ክፈልጥ ስለ ዘለኹ፣ ስለዚ ደጋጊመ ኣንቢበያ ንምባል እዩ። እዛ መጽሓፍ ምልማድ እምበኣር ጸሓፊ ኣብ ቁልዕነቱ ንዝዝክረን ኣደይ ስላስ ዝተባህላ ጓል ዓዶም ከንሻቢት፣ መሕረሲት፣ ገርናቢት፣ ኮላሊት፣ ከምኡውን ካልኣይቲ ዓንቀር ኣደን ምስ መዘንኡ ቆልዑ ዓዲ ኣብ ልዕሊአን ዝነበሮም ጽልእን ፍርሕን ብሓደ ለባም ወረጃ ኣቦ ከም ዝተቐየረ ብምዝካር እዩ መቕድሙ ዝፍልም። ቆልዑ እቲ ዓዲ ስለምንታይ ነተን ኣደ ይጸልእወንን ይፈርሕወን ነይሮም? ዳሕራይ ከ ስለምንታይ እዮም ክፈትውወንን ከኽብሮም ክኢሎም? ኣብተን ቀዳሞት ሰለስተ ገጻት ክትነብዎ ስለ ዝኾንኩም ናብ ዝርዝር ኣይኣቱን። ምናልባት እውን ገሌኹም ኣብ ቁልዕነትኩም እትፈልጥወን ከንሻቢት፣ ገርናቢት፣ ምኽንያቱ ኣነ ሓደ ኣደ ዘኪረ፣ እታ ገርናቢት ምስ መጸት ግን ኣብ ቁልዕነተይ ከለኹ ዝገርነባኒ ኣደይ ፊዳ ዝበሃላ ጎረቤትና ዘኪረ ከምኡ እውን ንብለኩም፣ ከምኡ መዘከርታ ብዝተፈላለየ ኣጋጣሚ ማለት እዩ። ጸሓፊ እዛ መጽሓፍ እዚኣ ኣብ ትሽዓተ ምዕራፋት እዩ ከፋፊልዋ። ናይ ለውጢ ግዴታን ስግኣትን፣ ስምዒታት ፍርሂ፣ ምምማይ፣ ምውጋድ ሓሶት፣ ቅንእን ሳዕቤናቱን፣ ጠንቅታት ቅንእን ሳዕቤናትን፣ ይቕሬታ ንምግባር እንቃለሰሉ ኣገባብ፣ ሜላ ኣተሓትታ ይቕሬታ፣ ምስትኽኻል ኣሉታዊ ሓሳባት፣ ምቁጽጻር ኣሉታዊ ስምዒት ዝብልን ኣብ ትሕቲአን ዝተሓቑፋ ንኡስ ኣርእስታትን ስለ ዝነበራ ንዐን ሰጊረ። እታ ቀዳመይቲ ምዕራፍ ብዛዕባ እቲ ክንቆጻጸሮ ዘይንኽእል ወይ ኣብ ምቁጽጻሩ ንእሽቶ ኣበርክቶ ጥራሕ ክህልወና ዝኽእል ዘይተርፍ ግዙፍ ዓለማዊ ለውጢ ክላይሜት፣ ዓውለማ፣ ግሎባላይዜሽን ዝፈጠሮ ቴክኖሎጂካውን ዲጂታላውን ምዕባለ፣ ኣብ ከባቢናን ህይወትናን ገዛእ ነብስናን ዝፍጠር ለውጥን ከመይ ጌርካ ምስ ለውጢ ክንጓዓዝ ከም ዘለና ዝምህር ሓሳባት ኣስፊሩ። ሓደ ካብቶም ብዙሓት መወከሲታቱ ብውልቀይ ዓቢ ኣድናቖት ዝጸንሓንን ኣብ ዩትዩብ ካብ ዘቕርቦም ሓያሎ መሃሪ መደባቱ ክከታተል ዝጸናሕኩ ዶክተር ማይልስ ሙነሮ እዩ። ኩሉ እቲ ምስ ለውጢ ጸብጸብ ነብስናን ህይወትናን ሓዳርናን ናብራናን ንምቅያር እነካይዶ ጻዕርን ቃልስን ከኣ ኣብታ ምዕራፍ ተኻቲቱ ኣሎ። ብዛዕባ እዚ ዶክተር እዚ ንእሽተይ ክገልጽ፣ ምኽንያቱ ኩላትና እዞም ኣብዚ ዘለና ዩትዩብ ንርኢ፣ ገለ ንርኢ ኢና፣ ኣብ ዩትዩብ ከኣ ብዙሕ መሃሪ ጽሑፋት ናይ ዝተፈላለዩ ሊቃውንቲ ንርኢ ኢና እሞ፣ ምናልባት ሕጂ መጀመርያ ጥራሕ ዝበለትኒ ምስ ኣንበብኳ፣ ዶክተር ማይልስ ከምዚ፣ ከምዚ፣ ከምዚ ይብል ምስ በለ፣ ኦኬ፣ ነቲ ሓሳባቱ ብግቡእ ነዲቕዎ ኣሎ እንተኾይኑ፣ ምስ ናይ ማይክል ማይልስ ዝብሎ ብዙሕ ስለ ዝተኸታተልኩ ርእየዮ። ዕድል ኣብ ዝረኸብኩሞ ንስኻትኩም ክትከታተልዎ ክትርእይዎ ደስ ዝብለኒ። እዚ ዶክተር እዚ ወዲ ላቲን ኣሜሪካ ሓንተን ካብተን ሃገራት እየን። ክዚ ምስ ዘከርኳን ክነግረኩም እየ። ኣብዚ ቀረባ ግዜ ኣብ 2015 ብሓደጋ ነፋሪት ሞይቱ። ግን ሓደ ኣብ ቤት ትምህርቲ ኣይጠቅምን ተባሂሉ ዝተናዕቀ ቆልዓ ኣብ መወዳእታ ዶክተር ኮይኑስ መምህር ናይ መራሕቲ ዓለም ክኸውን ዝበቕዐ ክኢላ መሃሪ ብዙሕ መጽሓፍ ጽሒፉ እዩ። ኣብ ካልኣይ ምዕራፍ ስምዒታት ፍርሒ ብዝብል ኣርእስቲ ፍርሒ እንታይ ምዃኑ፣ እንታይ ኣገዳስነት ኣለዎ፣ እንታይ ረብሓን ጥቕምን ከም ዘለዎ፣ ጠቓምን ጎዳእን ዝኾነሉ እዋን ንፍርሕና ብኸመይ ክንገጥሞ ይግባእ፣ ሃይማኖታውን ባህላውን ቀይድታት ፍርሒ ንዝኣመሰለ ነገራት ብዝግባእ ኣካቲትዎ ኣሎ። እዛ መጽሓፍ ምስተን ናይ ህይወት መምርሒ ዝህባ ሓበርትን ኣማእዘንትን መጽሓፍቲ ናይ ዓለምና እያ ትምደብ። ማለት ካብቲ ኣብዚ ዓለም ዝጸሓፍ ዝተፈላለየ መጽሓፍቲ ኣሎ። ገሊኡ ልብወለድ ኣሎ፣ ገሊኡ ናይ ምርምር መጽናዕቲ ዝግበሮ ኣሎ፣ ገሊኡ ከዓኒ ኣብ ህይወት ዘጋጠመ ተመክሮ ኣዋህሊሎም ብዙሓት ሪሰርቸርስ ነዚ ከምዚ ዓይነት ጸገማት በዚ ከምዚ መንገድን ብልሓትን ክንገጥሞ ንኽእል ኢና ዝብሉ እዮም። ጎርድም ከኣ ናይ ብዙሓት ምሁራትን ፈላጣትን ጸሓፍቲ እናተወከሰ ምስ ባህልን ልምድን ሕብረተሰብና ከም ዝኸይድ ብምግባር ስለ ዝጸሓፋ ነዛ መጽሓፍ ናይ ብሓቂ ብቕዕቲ መጽሓፍ እያ ኢለ ደምዲመ እየ ማለት እዩ። ማንም ሰብ ከንብባ ዘለዎ። ኢንፋክት እቲ ነቐፌታይ ንጎርድም ዘይኮነ፣ ማለት ትፍትሽ እንዲኻ ኣብዚ፣ ነቓፊ ከይነቐፈ እውን ክወጽእ ስለ ዘይብሉ ሃሰስ ትብል ኢኻ። ኣበየናይ መዳይ ክነቕፋ ክእል ነዛ መጽሓፍ እዚኣ? ወይ እንታይ ኣበራት ኣለዋ? ብኸመይ ከም እተመሓየሸት? ገለ ትብል ኢኻ። ግን እዚ መጽሓፍ እዚ ናይ ተመክሮን ልምድን ሓበሬታን ዘመሓላልፍ ምኻርን ሓባርን መጽሓፍ ስለ ዝኾነ፣ እቲ ቀንዲ እቶም ኣንበብቲ ኢና ሕጂ ሓደራ ከሰክሞም ዝደሊ ኣንባቢ። ሓንሳብ ከየንበብካ ወይ ክልተ ሳብ ሰለስተ ሳብ ከየንበብካያ እዛ መጽሓፍ ብዙሕ ክትወስዶ ኣይትኽእልን እያ። ምኽንያቱ ልክዕ ከምቲ ኣብ መጽሓፍ ቅዱስ ይኹን ቁርኣን ወይ ካልእ ናይ ምኽሪ ትምህርትታት ዘሎ፣ ለጊብካ ደጋጊምካ ክትሪኦ ክትክእል ኣለካ። ነቲ ዝበሃል ምኽሪ ክትወስዶ ኣብ ህይወትካን ናብራኻን ከኣ ኣዳፕት ክትገብሮ ክትጥቀመሉ ክትክእል ማለት እዩ። ስለዚ ኦኬ፣ ናተይ ተመክሮ ኣካፊለ እየ፣ ማለት ጸጋይ ብዝከኣል ተንቲንዎ እዩ። እቶም ኣብዚኣ ገበር እዚኣ ዝሃቡ ርእይቶ ዝሃቡ ሰባት ከኣ ኣብ መወዳእታ ምዙን ሓቀኛ ገምጋም ከም ዝሃቡ ምስክርነት ሂበ ኣነ። ግን ነዚ ኣኼበኛ ሓንቲ ንእሽተይ ሓበሬታ ወይ ከኣ ለበዋ ክትከውን ዘዳለኹ ኣላ። እንታይ ኣንሳ፣ ነብሲ ወከፍ ሰብ ኣብ ርእሱ ሓንቲ ዘይተወደአት መጽሓፍ ኣላቶ ዝብል ዘረባ ኣሎ። ኣብ ዝኾነ መጽሓፍ ትሪኦሞ ትኾኑ ወይ ከኣ ብዙሓት ሰባት ክዛረቡ ሰሚዕኩም ትኾኑ፣ ሓቂ እዩ። ምክንያቱ ተወሊድና ክሳብ ንዓቢ እንሓልፎ ጉዕዞ ከከም ዕድመ ተመክሮና ገሌና ሓንቲ መጽሓፍ ዝኸውን ናይ ገሊኦም 3፣ 4፣ 10 መጽሓፍቲ ዝበቅዕ ተመክሮ ዘዋህልሉ ምሁራት፣ ሊቃውንቲ ዋላ ዘይተማህሮ እውን ብዝኾነ ይኹን ናይ ከልከላ ህይወት ዝሓለፈ ሰብ መጽሓፍ ኣላቶ። ኮፍ ኢሉ ዋላ ከይጸሓፋ እንድሕር ኣዘንቲልና ኣብ ገሊኡ ሃህ ኢልና ተመሲጥና ንሰምዖ ዛንታታት ኣሎ። ግን ኩላትና ኣይንጽሕፎን ኢና። ዝበዝሕ ሰብ ኣይጽሕፎን እዩ። ምናልባት 99 ካብ 100 ክብል እኽእል እየ። እቶም ጸሓፍቲ ኣዝዮም ውሑዳት እዮም። ስለዚ ተጋዳላይ ክፍለ ዮሃንስ ጎርድም እያ ትሰልጠኒ፣ ምኽንያቱ ክፍለ ሃንስ፣ ክፍለ ሃንስ ሓደ ሓደ ግዜ ይዋቕዓኒ እየን። ቅድሚ ገለ ዓመታት ጸሓፋይ ኣይነበረን። ምናልባት እውን እንድዒ ሓደ መዓልቲ ክጽሕፍ እየ ዝብል ግምት ነይርዎ እንድሕር ኮይኑ ኣይፈልጥን። ሕጂ ግን ድሮ ሰለስተ መጽሓፍቲ ኣሕቲሙ ኣሎ ጸሓፋይ። ጽሕፈት ክትለማመዶ ኢኻ። ኣነ ክጅምር ከለኹ ብተመኩሮይ ሓንቲ ገጽ እውን ክጽሕፍ እኽእል ኣይነበርኩን። ግን ክቱር ድሌት ነይሩኒ። ነቲ ዝውዕሎ፣ ዝረኣኽዎ፣ ዝሓልፎ ተመክሮሲ ክጽሕፎ። ከምኡ እናበልኩ ኣብ መስርሕ ክኢላታት እናኣረሙኒ፣ እናመሃሩኒ፣ ባዕለይ ከዓ ዓቕሚ እናመሓየሽኩ፣ ሕጂ ጸሓፋይ እየ ክብል እኽእል ማለት እዩ፣ እደፍር። ንሱ እውን ምስ ትሕትንኡ ማለት እዩ። እንታይ ንምባል እየ? ዝኾነ ይኹን ሰብ ቢሮን ወረቐትን ሒዙ ኮፍ እንድሕር ኢሉ፣ ሓሳባቱ ሎሚ ምናልባት ብሓንቲ ፓራግራፍ፣ ጽባሕ ብክልተ ፓራግራፍ ከምኡ እናበለ ክነድቆ ይኽእል እዩ። ንሕና እዞም ኣብዚ ዘለና ኤርትራውያን ኣሕዋት ከኣ ኣብ ህይወትና ዓቢ ዓቢ ተመክሮ ኣለና። ኩላትና ማለት እዩ። እቶም ተጋደልቲ ዝነበሩ ኣብ ቃልሲ ዘጥረይዎ ብዙሕ ተመክሮ ኣሎ ዝንገር፣ ከይተነግረ ሓልፍ ሰብ ሎሚ ሞይቱ ትሰምዕ። ምስ ክንደይ ተመክሮ፣ እዚስ ክንደይ ነገር ሒዙ ከይዱ፣ ሃብቲ ናይቲ ሃገር ገለ እናበልና፣ ምስ ብጾትና፣ ምስ ቀረባ ርሑቕ ገለ ንዘራረብ ኢና። እቲ ካልእ ብሰሃራ ብመንገዲ ዝሓለፈ፣ ገሊኡ ናይ ህይወት ተመክሮ ኣብ ናብርኡ ምስ ደቁ፣ ምስ ገለ ብዙሕ እዩ ዘሎ ንትምህርቲ ክጠቅም ዝኽእል ነገር። ስለዚ ንጎርድን በዘን ሰለስተ ዘቕረበን መጽሓፍቲ ማዕረ ክንደይ ከንብበን እንተበቂዕና ነዚ ሕብረተሰብ ዝሕግዝ ዓብዪ ኣበርክቶ ገይሩልና ኣሎ እሞ፣ ንሕና እውን በብዓቕምና ይዕበ ይንኣስ ብዘየገድስ፣ እቶም ንጽሕፍ ክንጽሕፍ፣ እቶም ዘይንጽሕፍ ከኣ ነቶም ዝጽሕፉ ታሪኽ ክንነግር፣ ክንስንድ፣ ዋላ ብድምጺ እውን ይኹን ዝሓለፍናዮ ተመክሮ ክንእክብ ተስፋ እገብር። በዚ ምሕጸን ገምጋመይ እዚኣ እያ። ብቕዕቲ እያ። ኣነ እወሓስ እዛ መጽሓፍ እዚኣ ዝኾነ ይኹን ሰብ ገዚኡ ከንብባ። የቐንየለይ። የቐንየልና ሳሙኤል፣ ሰፊሕ እዩ። ስለዚ ምስ ጆን ቅድም ክንውድእ እሞ ድሕሪኡ ምናልባት ሕቶታት ኣለኩም ሓደ 10 ደቂቕ ገለ ክንከድ ቅድሚ ናብ ጎርደን ምሕላፍና ማለት እዩ። እዚ ብየማነይ ዘሎ በዓል ሻም ሰብኣይ ታሪኹ ብ5 ደቂቕ ዝውዳእ ኣይኮነን። ኩልኹም ትፈልጥዎ ኢኹም። 5 ዓመት ተዛሪብካ እኳ ዝውዳእ ኣይኮነን። ግን ገለ ነገራት ክጠቅስ ክፍትን፣ ምክንያቱ ነዚ መጽሓፍ ዝረቪው ክገብርሲ ክሳብ ክንደይ ብቕዓት ከም ዘለዎ ንምሕባር ጥራይ እዩ። ስለዚ እዘን ሕጂ ዝብለን ንሰን ጥራይ ኣይኮነን ታሪኹ። ኦኬ፣ ዮሃንስ ኩልኹም ትፈልጥዎ ኢኹም። ከም ዘይፈልጦ ኣሎ ዝብል ግምት የብለይን። ሓደ ካብቲ ዘፍልጦ ከዓ እቲ ወናንን ኣመሓዳርን ናይ ስኒትና ኔትወርክ ወይ ከዓ ስኒትና.com እውን ጀማርን ኣመሓዳርን እዩ። ካብ 1984 ክሳብ 2000 ከዓ ኣብ ኤሪትሪያን ሪሊፍ ኣሶሲዬሽን ዝሰርሕ ዝነበረ ሰብ እዩ። ትፈልጥዎ ትኾኑ፣ እዚ ናይ ስደተኛታት ንገለ ትገብር ኢራ ትበሃል ክፍሊ ዝነበረት ናብስዓ ኣገልጊሉ፣ ተጋዳላይ እዩ። ካብ 1975 ክሳብ 1982 ከዓ ከም ተዋጋኢ ሰራዊትን መራሒ ሓይሊ ኮይኑ ኣገልጊሉ። ካብ መጋቢት 2013 ክሳብ ሕጂ ከም ዌብ ማስተር ኤንድ ኤዲተር ኦፍ ስኒትና.com ኮይኑ ይሰርሕ ኣሎ። ኣብ ህይወቱ ከም ሄድ ኦፍ ፓብሊክ ሪሌሽንስ ኮይኑ ሰሪሑ እዩ፣ ኤንድ ኢንፎርሜሽን ኮይኑ ሰሪሑ እዩ። ጸሓፊ እዩ፣ ይትርጉም እዩ። ስለዚ ኣብ ህይወቱ ብጣዕሚ ብዙሓት ብዙሓት ዝኾኑ ዓንቀጻት እውን ዝጸሓፈ ሰብ እዩ። ብቋንቋ ትግርኛ ኣዝዩ ዝመልኽ ሰብ፣ ንቋንቋ ከይተረፈ እውን ክንቅፍን ክእርምን ዝኽእል ሰብ እዩ። ስለዚ ነዛ መጽሓፍ እዚኣ ሪቪው ክገብር ሲ ብቑዕ ዝኾነ ዓቕሚ ዘለዎ ሰብ እዩ። በዚኣ ክሕጽራ መስለኒ። ጸጋይ፣ ኣብዚሕካ ሌላ እምበር። ኩሉ ግዜ ደንጒኻ እንድሕር ቀሪብካ ተሳላሲሉ ዝጸንሓካ። ስለዚ ሳሚ ብዙሕ ካብቲ ክብሎ ዝደለኹ ዳርጋ ኣሕሊፉ ጸኒሑ ማለት እዩ። ስለዚ ኣነ ሕጂ ነቲ ሓደ ሓደ ክምልኦ ዘለኒ፣ ኣብ ግምት ዘለና ግዜ ከዓ ኣብ ግምት ኣእትየ ኣሕጽር ኣቢለ ምሳኹም ክካፈሎ ይደልየ ማለት እዩ። ኣብዚ ተኣኪብና ዘለና ነዛ ሓዳስ መጽሓፍ ምልምማድ ትብል ዘለና ገምጋም ንዓኣ ምሳኹም ንምክፋል እዩ ማለት እዩ። እዛ መጽሓፍ እዚኣ ምልምማድ ኣካልን መቐጸልታን ናይተን ክልተ መጻሕፍቲ፣ እታ ሓንቲ ምምልላእ፣ እታ ካልኣይቲ ከዓኒ ምክእኣል ዝብላ ክልተ መጻሕፍቲ ናተን መቐጸልታ እያ ማለት እዩ። እተን ክልተ መጻሕፍቲ ኣብ ዝሓለፈ ሬቪው ተገይሩ ነይሩ። በዓል ጆርጆ ኣሎ ኣብዚ፣ ካልኦት እውን ነይሮም፣ ነፍሲ ይምሓር ኣፈወርቂ ብርሃን እዩ። ብዝግባእ ገምጋም ተገይሩ ናታተን። ዕላመአን ከዓ ቀንዱ እንታይ እዩ? ከመይ ጌርካ ዕዉት ሓዳር ክትምስርት ትኽእል? እቲ ሓዳር ምስ ተመስረተ ከም ዘጋጥም ሓጎጽጎጽ ከመይ ጌርካ ብውሕሉል ኣገባብ እናኣለኻ ህይወትካ ብግቡእ ክትመርሕ ትኽእል ዝብል ዘተኮራ እዩ ነይረን ማለት እዩ። እዛ ሕጂ ተዳልያ ዘላ መጽሓፍ ኣብ ስነ ልቦና ናይ ሕብረተሰብ ናይ ነፍሲ ወከፍና ዘተኮረት ኮይና፣ ዳርጋ መቐጸልታ እያ ማለት እዩ። ስለዚ ነቲ ከም ሕብረተሰብ ዘለና ኣሉታውን ተጓዳእን ባህርያት ንዕኡ ብዝተፈላለየ ኣብነታት እናገበረ፣ ምስ ካልእ መጽናዕታዊ ጽሑፋት እናወሃሃደ፣ ከመይ ጌርና ናብ ሓደ ንቡር ዝኾነ ደረጃ ክንከይድ ንኽእል? ከመይ ጌርና ካብቲ ወትሩ ዘሳቕየና ሕማማት ነጻ ኮይንና፣ ፍቕርን ስኒትን ኣብ ማእከልና ክንተክል ንኽእል? ብደረጃ ስድራ ቤት፣ ብደረጃ መጻምዲ፣ ብደረጃ ኣዕሩኽ፣ ከምኡ ድማ ብደረጃ ሕብረተሰብ ኣብ መንጎ ወለዶታት ዘሎ ጋግ ናይ ኣረኣእያ ከመይ ኢሉ ንሓድሕዱ ተጠማሚቱ ክቀራረብ ይኽእል? እቲ ዓቢ ወለዶ ነቲ ንእሽቶ ወለዶ ክሓልፎ ዘለዎ ብመንጽር ናይቲ ንሱ ዝነበሮ እናዛመደ ከመይ ገይሩ ትሪት ክገብሮ ወይ ከዓ ክኣልዮ ኣለዎ ኣብ ዝብል ብዙሕ ኣስተምህሮታት ኣለዋ ማለት እዩ። ኣነ ምስቲ ሳሚ ኣቐዲሙ ዝጠቐሶ እዞም ኣብዚ መወዳእታ ገበር ምስክርነት ኣቐሚጦም ዘለዉ ሰባት ናይ ብሓቂ ዘኽብሮም ብዙሕ መጻሕፍቲ እውን ዘንበቡ ዝጸሓፉ ሰባት እዮም። እቲ ኣብኡ ኣብዚ ገበር እዚ ተጠቒሱ ዘሎ ኣብ ውሽጢ ብዝግባእ ዋላ እውን ካብኡ ንላዕሊ ተንጸባሪቑ ኣሎ ዝብል እምነት እዩ ዘለኒ ማለት እዩ። ስለዚ ምስቲ ሳሚ ዝበሎ ይሰማማዕ ማለት እዩ። ትማሊ ናይ 6 ወርሒ ይመስለኒ፣ ደሓር ተስፋሃንስ ክእርመኒ ይኽእል እዩ። ናይ 6 ወርሒ ዝተኻየደ ኮርስ ናይተን ክልተ መጽሓፍቲ ቅድሚ ሕጂ ዝተሓትማ መመረቕታ ነይሩ። ዳርጋ ናይ 4 ሰዓት ዝኸውን መደብ እዩ ነይሩ። ኣብኡ ካብ መጀመርታ ስጋብ መወዳእታ ተሳቲፈ ነይረ ማለት እዩ። ኣዝዩ ሰሓቢ እዩ ነይሩ። ልዕሊ 100 ዝኸውን ተሳታፋይ ነይሩ ካብቶም ተምሃሮ፣ ገለ እውን ሽዑ ዝነበርኩም ኣብዚ ኣለኹም ማለት እዩ። ካብኡ ዝተምሃርክዎ ነገር ብዙሕ ነገራት ንድሕሪት እውን መሊስኒ ማለት እዩ። ኣነን ተስፋ ክፍለሃንስን ደቂ ሓደ ኣሃዱ ኢና ነርና ማለት እዩ። ኣብ ሜዳ ኣብ ብርጌድ 23 ንሱ ቦጦሎኒ 1፣ ኣነ ከዓ ቦጦሎኒ 2 ነይረ ማለት እዩ። ብድሕሪኡ እውን ድሕሪ ናጽነት ንራኸብ ነርና ኢና። ሳሕቲ እዋናት ዝበዝሐ ሌላናን ናይ ሓቢርካ ናይ ስራሕ ምውሃድናን ግን ኣብዚ ስደት ምስ መጻእና እዩ ማለት እዩ። ስለዚ ብዕምቆት መን እዩ ተስፋ ክፍለሃንስ ክፈልጦ ዝኸኣልኩ ኣብዚ እዩ ማለት እዩ። ሕጂ ኣብዛ መጀመርያ ገጽ ናይዛ መጽሓፍሲ እንታይ ጠቒሱ ኣሎ? እዞም ኣብዚ ዘለዉ ዓቢ ሰብኣይ ንዓኣቶም ንዝኽሪ ትኾነለይ ኢሉ ይጽሕፍዋ። እንታይ ይብል ኣብኡ? ብስም ነፍስሄር ሸቃ ተወልደ ብርሃን ባሻይ የዕብዮ፣ መዘከርታ ንኹሎም እቶም ግዳይ ፖለቲካ ሃገርና ብምዃን ብጓህን ናፍቖትን ናይቶም ዛሕዛሕ ዝበሉ ደቆም ተሓሚሶም ኣዒንቶም ብንብዓት ደሪቑ ዒሕ እናበሉ ናብ ዓዲ ኩልና ዝሓለፉ ወለዲ ትኾነለይ ይብል ማለት እዩ። ሕጂ ናብ 2018 ክመልሰኩም፣ እዚ ኣብ መንጎ ኤርትራን ኢትዮጵያን ሰላም ምስ ተባህለ፣ ሽዑ ቤተሰብ ናብ ኤርትራ ክኸይድ ዘይከኣለ ናብ ኢትዮጵያ እናኸደ ስድርኡ እናሕለፈ ይርኢ ነይሩ ማለት እዩ። ናይ ብሓቂ ጽቡቕ ናይ ተስፋ ሃዋህው ክመጻልና ኢልና ተስፋ ጌርና ኔርና ማለት እዩ። ኣብቲ እዋን እቲ ምስ ጎርድን ነዕልል ኔርና። በዓልቲ ቤተይ ኢለን ናብ ኣዲስ ኣበባ ከይዳ ን20 ዓመት ዝተፈልየቶ ሓሞይ ሪኣቶ መጽያ ማለት እዩ። ሕጂ ብጣዕሚ ተሓጒሱ ደስ ኢልዎ ማለት እዩ። ሕጂ ካብቲ ዘዕለለኒ ሽዕኡ ኣነ ክሳብ ሕጂ በቃ ብውሽጠይ ናይ ብሓቂ ትሕምሰኒ፣ ናይ ብሓቂ ከዓ ሕማቕ ዝስምዓኒሲ ንወላዲ ክርእየኒ እንዳደለየ ከሎ ክርእዮ ዘይምኽኣለይ ናብ ዓዲ ዝሄር ምኻድ ኢሉ ማለት እዩ። ስለዚ ኣብዛ መጽሓፍ እዚኣ ኣምጺኡ ንዑ ዝኽሪ ገይሩ ምቕማጡ ንኹላህና ዝኽሪ ማለት እዩ። ስለምንታይ እዩ ግን ከምኡ ገይሩ? ሕጂ ትማሊ ዝተጋህደ ነገራት ነይሩ ማለት እዩ። ሕጂ እዚ ናይ ትማሊ እንታይ ተጋሂዱ? ወላዲቱ ኣደይ ኣብርሀትን ወላዲኡ ኣቦይ ሸቃ ተወልደ ብርሃን ባሻይ የዕብዮም ንልዕሊ 20 ዓመት ብዘይ ውላድ እዮም። ሕጂ ኣስተውዕል፣ ንልዕሊ 20 ዓመት ብዘይ ውላድ። እቲ ቤተሰብ ክልተ እዋን ብፍቶት ወይ ከዓ ብሕውነት ንክፈላለዩ ከዓ ርእይቶ ወይ ሓሳብ ኣቕሪቡ ማለት እዩ። እዞም ሰብ ሓዳር ግን ቃል ኪዳኖም ኣጽኒዖም ነቲ ዝነበረ ጠለብ ነጺጎም። ድሓር ግዜ እናኸደ ምስ ከደ ኣደይ ኣብርሀት ወላዲቱ ንክፍለ ሃንስ ነቦይ ሸቃ ተወልደ ብርሃን ከይድኩም ውላድ ፈትኑ ይብሎም። ድሓር ድሕሪ ክንደይ ነቲ ዝቐረበሎም ጠለብ ተቐቢሎም ውላድ ይፍትኑ እሞ ይሰልጦም ማለት እዩ። ሕጂ እቲ ዝተወልደ ህፃን መጀመርያ ናብ ቤተክርስትያን ከይዱ ምስ ተጠመቐ ድሓር ቀጥታ ናብ እንዳቦይ ተወልደ ብርሃን ይመጽእ ማለት እዩ። ኣደይ ኣብርሀት ባዕለን ተቐቢለን ከም ውላደን ከዕብይኦ ጀሚረን ማለት እዩ። ዕድል ግን ኣይገበሩን። እሱ ከዓ እቲ ቆልዓ ከዓኒ ዓዲ ዝገበረ ኮይኑ ማለት እዩ። ብድሕሪኡ ጸገም እሶም ክወልዱ ከም ዝኽእሉ ተፈሊጡ ኣደይ ኣብርሀት እንታይ ጸገም ተባሂሉ ብሕክምና ምስ ተረጋገጸ ሕክምና ምስ ተገብረለን እቲ ማህፀን ተኸፊቱ። ሽዕኡ ክፍለ ሃንስ ተወሊዱ። ረእይዎ። ሕጂ ክፍለ ሃንስ ኩላህና ደቂ 16 17 ዓመት ኢና ከይድና ክፍለ ሃንስ ከዓ ካባይ ዝነኣሰ እዩ ማለት እዩ። ንሱ ከዓ በዚ ክንደይ ጨንቂ ዝተረኽበ ውላድሲ ንሜዳ ከዓ ከይዱ ማለት እዩ። ኣብ ሜዳ ሓሙሽተ ግዜ መውጋእቲ ኣጋጢምዎ። ሓንቲ እግሩ ከም ዝትሪእዎ ሰልፈፍ እናበለት እያ ትኸይድ። መንኩቡ ኣርቲፊሻል መንኩብ እዩ ተገይሩሉ ዘሎ፣ ደሓን ተወዘቕዓሉ። ከምኡ ድማ ብሓንቲ ኩሊት ዝኸይድ። እዚ ኩሉ ጸገሙ ናይ ብሓቂ ዕዉት ዝኾነ ስድራ ቤት በዓልቲ ቤት ሮማ ኣብ ጎኑ ኮይና ሞራል እንዳሃበቶ፣ ደቁ እውን ከምኡ ብጣዕሚ ኣብ ዕዉት ዝኾነ ደረጃ በጺሑ ማለት እዩ። ስለዚ ሕጂ እንታይ ንምባል እየ እዚ ዝጠቕሶ ዘለኹ? ስለምንታይ እዩ ብዛዕባ ስድራ ቤታትን ብዛዕባ ሓድነት ናይ ሓዳርን ናይ ቆልዑን ሕብረተሰብን ተገዲሱ ዝጽሕፍ? ሕጂ እቲ መሰረት ኣሎ ማለት እዩ። እቲ ኩሉ ልቦና ናይ ወለዱ ኣብ ውሽጢ ሓዲሩ ማለት እዩ። ድሕሪ ኣብ ደምካ ሓዲሩ ከዓኒ ነቲ ጽቡቕ ዝበልካዮ ነገር ናብ ሕብረተሰብ ከተስርጾ ኢኻ ትጽዕር ማለት እዩ። ስለዚ ቀንዲ እቲ ሕልና ናቱ ንሱ እዩ ማለት እዩ። እዚ ጠቒሰዮ እየ። ስለዚ እቶም ወለዲ ናይ ብሓቂ ጽኑዕን ዘይነቓነቕን ሓዳር ነይርዎም። እቲ ስነ ልቦና ናቶም ከዓ ኣብኡ ሓዲሩ። ኣብ ሜዳ ካብ 1994 ክሳብ 2006 ኣኽባሪ ሕጊ ኮይኑ ሰሪሑ። ናይ ፖለቲካ ኮሚሽነር ነይሩ ቅድሚኡ። ኣብ ኣመራርሑ ይኹን ኣብ ምስ ተጋደልቲ ዘለዎ ዝምድና ከዓ ኣዝዩ ካብቶም ፍትዋት ነይሩ። ኣብ ሚኒስትሪ ፍትሒ ኣኽባሪ ሕጊ ኮይኑ ኣብ ዝሰርሓሉ ዝነበረ ግዜ ሰለስተ ኣገደስቲ ጽሑፋት፣ መጽናዕታዊ ጽሑፋት ኣለዉ። ሓንቲ ካብኣተን እንታይ ትብል? ብልሓትን ገበን መርመራን ኣተሓሕዛ መርትዖታትን ትብል። እዛ ካልኣይቲ ትሕቲ ዕድመ ዝኾኑ ክሱሳት ኣብ መርመራ ዝቐርብሉ እዋን ክግበር ዘለዎ ስነ ስርዓትን ልምዳዊ ኣካይዳን። ሳልሰይቲ ከዓኒ ሕጋዊ መሰል ናይ ክሱስ ማለት ምእንቲ መሰሎም ጠበቓ ክቁፀረሎም ወዘተ ወዘተ ካልእን ዘጠቓለለ ማለት እዩ። እዚአን ሰለስተ መፅናዕታዊ ፅሑፋት ኣብ ሕትመት ኣይበፅሓን፣ ግን ነቲ ሚኒስትሪ ፍትሒ ከም መምርሕን ከምኡ ድማ ሰሚናራትን መካየዲ ኮይኑ። ስለዚ ትኽ ኢሉ ቅር ኢሉ ናብዘን መፅሓፍቲ ዝመፀ ሰብ ዘይኮነሲ እንታይ ደኣ ድሕረ ባይታ ከዓ ከም ዝነበሮ ንምሕባር ኢለ ዘምፅእ ዘለኹ ማለት እዩ። ባዕሉ ኣይዛረብን፣ ግን ትማሊ ኣብቲ ዝተኻየደ ስነ ስርዓት ከም ሕቶ ካብቶም ኣካየድቲ ስለ ዝቐረበሉ ዝመለሶ ካብኡ ዝወሰድክዎ እዩ ማለት እዩ። ኦኬ። እንታይ ኢሉ ትማሊ ሲ፣ ኣነ ዲግሪ የብለይን፣ ማስተርስ የብለይን። እንታይ ደኣ ናፅነት ምስ ኮነሲ ሳንጣ ሒዘ ኣብ ምሸታዊ ትምህርቲ እንዳሰራሕኩ እየ ከይድ ነይረ ኢሉ ማለት እዩ። ስለዚ እቲ ማእከላይን ላዕለዋይን ደረጃ ዝበሃል ሲ ኣብ ኣስመራ እዩ ተማሂሩ። ቅድሚኡ ኣብቲ ቀዳማይ ደረጃ ከሎ እዩ ነይሩ ተሰሊፉ ማለት እዩ። ኣብዚ ዓዲ ምስ መጻእኩ ይብል ንሱ፣ ነቲ ኣነ ዝሓስቦን ክገብሮ ዝደልን ዝሕግዘኒ ጽሑፋትን መጽናዕትታትን እየ ዘካይድ ነይረ። ሕጽር ሕጽር ዝበለ ኮርሳት ንዕኡ ዝኸውን ከኣ ይወስድ ነይረ ይብል ማለት እዩ። ሕጂ ኣነ እንታይ ኢለ እየ ሽዑ መልሲ ሂበ ማለት እዩ። እዞም ኩሎም ንዓለምና ኣብዚ ሕጂ በጺሓቶ ዘላ ክትከውን ዝገበርዋሲ፣ እቶም ብትምህርቲ ኣይሮፓን እዮም ዝበሃሉ፣ ዋላ ናይ በዓል ኣሜሪካ ናይ ጀፈርሰን ናይ በዓል ኩሎም ምህዞታት ዝመሃዙ ሰባት ክንርኢ ከለና፣ እቶም ትሑታት እዮም፣ ኣብ ትምህርቲ ብቑዓት ኣይኮኑን ተባሂሎም ዝተገለፉ እዮም ማለት እዩ። ግን ንሕብረተሰብ ናይ ብሓቂ ዕዉታት ኮይኖም ወፂኦም ማለት እዩ። ዋላ ኣብ ዘለናዮ ዓዲ ናይ ብዙሓት ከምኣቶም ከነምፅእ ንኽእል ኢና ማለት እዩ። ስለዚ ብናተይ ጎርደን ወይ ከዓ ክፍለሃንስ ሓደ ካብኣቶም ናይ ኤርትራ ውፅኢት እዩ ኢለ ዘቕርቦ ማለት እዩ። ዓሚቕ ምርምራዊ ስራሕ ናይ ጽሑፋት ኣብ ኢንተርነት ዝቐረበ መጽናዕትታት፣ ስነ ፍልጠታዊ ሳይንሳዊ ስራሓትን ምርምራትን ኣብ ባህልና ዝነበሩን ዘለውን ጎዳእትን ጠቐምትን ብሂላትን ምስላታትን ከምኡ እውን ኣብነታውያን ተመክሮታት ምስ ናቱ ገምጋምን ትዕዝብትን ኣሳንዩን መምዩን ብኸመይ ካብቲ ከም ሕማም መንሽሮ ኮይኑ ንሕብረተሰብ ዘሳቕየና ዘሎ ኣሉታዊ ስምዒታትን ኣተሓሳስባን ከሎ ገና ንነብስና ኣብ ስድራናን ሕብረተሰብናን ብኸመይ ክንድሕንን ካብቲ ንመዋእል ኣብ ውሽጥና ኮይኑ ዘሳጽየናን ዘሳቕየናን ቂም፣ ጽልእን ቅርሕንትን ብኸመይ ክንገላገል ከም እንኽእልን ዕርቅን ሰላምን ከነስፍን ከም እንኽእልን ካብዚ ኣሉታዊ ስምዒታትን ኣተሓሳስባን ወጺእና እወንታዊ ኣተሓሳስባ ብምምዕባል ኣብ ነብስናን ሕብረተሰብናን ኣብ ምሕጋዝ ሰላምን ዕርቅን ኣብ ምስፋንን ተራ ክንጻወት ዝሕግዘና ኣዝዩ ክቡር ስነ ልቦናዊ መወከስን መምሃርን መጽሓፍ ኣዳልዩልና ኣሎ ማለት እዩ። ኩሉ ምስ መወከሲታት እዩ ቀሪቡ ዘሎ። እዚ ድማ ደራሲ ብፍላጥ ዝገበሮ ኮይኑ ይስምዓኒ። ተጠቃማይ ናይዚ መጽሓፍ ናብቲ መወከሲታት ብምኻድ፣ ከምዚ ሕጂ ሳሚ ክገልጾ ዝጸንሐ ባዕሉ እውን ዝመስከሮ ማለት እዩ፣ ፍልጠቱ ከስፍሕን ከዕብን ከም ዘለዎ ናይ ቅኑዕ ደራሲ ስነ ምግባር ድሌት ዝተሓወሶ ኣቀራርባ ምዃኑ ከዓ ተገንዚበ ማለት እዩ። ኣብዛ መጽሓፍ ዘለዋ ትሽዓተ ምዕራፋት ነፍሲ ወከፈን ኣብ ህይወትና ዕለታዊ ተረኸቦታትና ወይ ከዓ ፍጻሜታት፣ ኣብ ኣተሓሳስባና፣ ኣብ ሕልምታትና፣ ኣብ ሻቕሎትና፣ ኣብ ታሕጓስናን ሓዘንናን፣ ኣብ ነፍስና፣ ኣብ መጻምድና፣ ስድራ ቤትናን ሕብረተሰብናን ዝገጥሙና ነገራት ይዝትያን የስተምህራን። እቲ ፍሉይ ናይ ደራሲ ምልከት ናይ ኣጠቓቕማን ቋንቋን ቃላትን ነፍሲ ወከፍ ምዕራፍ እንተወሓደ ሓደ ኣብነታዊ ኣጋጣሚ፣ ምስላ ወይ ካብ ውጽኢት መጽናዕታዊ ስራሓት ዝገበሮ ዳህሳስ ማለት ኬዝ ስታዲ ከም ኣብነት እናምጽአ እናዛነየን እናስሓቐን ናብቲ ቁም ነገር ይወስደካ። ካብኡ ናቱ ተመክሮን ገምጋምን ሓዊሱ ተመክሮኡ ንኣንበብቱ የካፍል። ብሓጺሩ፣ ካብታ ኣብ መእተዊት ዘላ ዛንታ ናይ ኣደይ ስላስ ከንሻቢት፣ ከምዚ ሳሚ ዝጠቐሶ፣ ጀሚርካ ናይ ብዙሓት ኣብነታት፣ ናይ ብዙሓት ኣብነታት ኣብቲ መጽሓፍ ብውሕሉል ኣገባብ ንስነ ልቦናዊ ኣስተምህሮ ቀሪቡልና ኣሎ። ንኣብነት፣ ነፍሲ ወከፍ ሕጥቦ ጽሑፍ ወይ ከኣ ፓራግራፍ ብቕርጡው ኣገባብ ብምሩጻት ቃላትን ዝተዋደደ ኮይኑ፣ ኣዝዩ ሰፊሕ ስነ ልቦናዊ ፍልጠት ብኽወሓጥ ዝኽእል ዘየወላውል ኣገላልጻ ተጸሚቑ ቀሪቡ ኣሎ። እዛ መጽሓፍ ኣሉታዊ ልምድታት ከይተፈለጠና ብኸመይ ናብ ነፍስና ኣትዩ ከም ዘሳቕየናን ኣብ ነፍስና፣ ቤተሰብናን ሕብረተሰብን ዘስዕቦ ሓደጋን ብምርኣይ፣ ንእወታዊ ለውጢ ናይ ስነ ልቦና ምምጻእ ዘሎ ኣማራጺታትን መንገድታትን ትሕብረና። ኣካል ናይ ዝሓለፋ ክልተ ማናቱ መጽሓፍቱ፣ ከምቲ ቀዲመ ዝጠቐስክዎ፣ መቐጸልታን ገይረ ኸኣ ይወስዳ ኣነ ማለት እዩ። ምስኣተን እውን ብትሕዝቶን ዕላማን ዝተኣሳሰረ። እቲ ፍልልይ፣ እዛ ናይ ሕጂ ምልምማድ ዘርእስታ መጽሓፍ፣ ናብቲ ዓሚቕ ስነ ልቦናዊ ኣፍልጦን ናብ ደረጃ ሕብረተሰብን ትወስደና ስለ ዝኾነት ጥራይ እቲ ፍልልይ ማለት እዩ። ኣብተን ዝሓለፋ ክልተ መጻሕፍቲ ብዛዕባ ምህናጽ ዕዉት ስድራ ቤት ምሂሩና፣ ኣብኣ ድማ ካብ ቂምን ጽልእን ሓራ ዝኾነ ህይወት ብሓፈሻ፣ ክሳብ ሕብረተሰብ ደረጃ ብኸመይ ክህነጽ ከም ዝከኣል፣ ልምዲ ናይ ይቕረ ምብህሃልን ጥቕሙን ንነብስናን ሕብረተሰብናን ይምህረና። ናይ ወለዶታት ዘሎ ዘይምቅድዳውን ዓቃባውነትን፣ ከምኡ እውን ናይ ለውጢ ድልየትን ብኸመይ ክንኣልዮ ከም ዝግባእ ይጠቅስ። በዚ ሕጂ ኸኣ ነዚ ኣብ ሕብረተሰብና ወሪዱ ዘሎ ጸገማት ንምእላዩ ምኽርታት ይልግስ ማለት እዩ፣ እዚ ሕጂ ዘሎ ኩነታት ዘጋጥመና ዘሎ። እዛ መጽሓፍ ሓንሳብ ኣንቢብካ ጥራይ እትሓድጋ ኣይኮነትን። ከምተን ዝሓለፋ መጽሓፍቱ ማለት እዩ። እንታይ ደኣ ደጋጊምካ እናተመላለስካ ህይወትካን ነብስኻን ንምፍታሽ ከም መወከሲ እትግልገለላ መጽሓፍ እያ ማለት እዩ። ስለዚ ከም ሓንቲ ሬፈረንስ ካብ ገዛና ክትህሉ ዘለዋ እያ ማለት እዩ። ብወገነይ ከምዛ ዓይነት መጽሓፍን ትምህርትን ኣብ ኮሌጃትን ኣብ ዩኒቨርሲታትን ኬድካ ጥራይ ዝርከብ። ነዚ በዚ ቋንቋና እዚ ምስ ባህልናን ሕብረተሰብናን ተዛሚዱ ብመጽሓፍ መልክዕ ክቐርበልና ከሎ ንዓና ዓቢ ጸጋ እዩ በሃላይ እየ ማለት እዩ። እዛ መጽሓፍ ብቕዕቲ ህያብ ንፈተውትናን ስድራ ቤትናን ትኸውን መጽሓፍ እያ ይብል። ኣብዚ ናይ ቅነ ልደትን ሓድሽ ዓመትን ከምኡ እውን ኩሎም በዓላትና ወነንታ ብምዃን ክንረብሓላ፣ ከምኡ እውን ከም ህያብ ከነበርክታ ከኣ ንኹልና ኣዝየ የተባብዕ ማለት እዩ። ስለዚ ብሕጽር ዝበለ እቲ ኣነ ዘለኒ ገምጋም ነዛ መጽሓፍ እዚኣ ምስ ኣንበብክዋ ከምዛ ኣቐዲመ ዝጠቐስክዎ እዩ። ስለዚ ሜርለት ተቐሪባልና ኣላ። ካልእ ምናልባት ዘይረሳዕክዋ፣ ጎርድን መጽሓፍ ይጽሕፍ ጥራይ ዘይኮነሲ፣ ነቲ ዝጸሓፎ መጽሓፍ ከኣ ከም ኮርስ ኣዳልዩ ይምህረሉ ማለት እዩ። ካብቶም ተምሃሮ ከኣ ብዙሕ ተመክሮን ሃብታም ዝኾነ ሓሳባትን ይወስድ ማለት እዩ። ስለዚ ሰልፍ ሜድ ዝብልዎ ኣብዛ ዓዲ ማለት እዩ፣ ባዕሉ ዝተማህረን ዝተዓለመን ሰብ እዩ ማለት እዩ። ነብሱ ኮይኑ ንዓና ዝኸውን ዘሎ እዩ። ስለዚ፣ ስለቲ ዝተዓወቶ ከኣ ኣገናዕ ክብሎ ደስ ይብለኒ። የቐንየልና ዮሃንስ፣ ነቲ ሰፊሕ ዳርጋ ኣስተምህሮ እዩ፣ ቁሩብ ከኣ ምልላይ ነይሩ። ስለዚ እንታይ ክንገብር ኢና ሕጂ? ምናልባሽ እቲ ግዜ ቀልጢፍና ስታ ክንገብር፣ ወዶም ከኣ ዘለዎ ግዜ መታን ክንህቦ፣ እንድሕር ደኣ ገለ ን10 ደቂቕ ትኸውን ሕቶታት ኣለኩም ኮይኑ ነዞም ሪቪወርስ ክንቅበል ኢና። ወይ ንጆን ወይ ንሳሙኤል ማለት እየ። ጎርደን ደሓን። ድገማ እስከ ጽቡቕ። ሕቶ ዘለዎ ነዞም ክልተ ሪቪወርስ ድሕሪ ሕቶታት ኣለኩም ኮይኑ እዚ 10 ደቂቕ ንዕኡ ሕቶ ክንከፍት እሞ ወይ ንሳሙኤል ወይ ንዮሃንስ ማለት እዩ። ዝኾነ ናብቲ ካልእ መደብ ንሓንቀጽ። ሕራይ። ሰላም፣ ሳሙኤል ይበሃል። ኣብ ትራንስሌሽን ከም ገለና ኣብ ደገ ዝዓበና፣ even though መጽሓፍ ንጽሕፍ ኣለና፣ but ኣብቲ ብትግርኛ ባህልና ክትደሊ ከለኻስ ኣነ ብጣዕሚ ኣብ ትራንስሌሽን ክሕግዘና ሰብ ንስእን ኣለና። So if possible ናባኻትኩም ዶ ክንምልከት ንኽእል፣ ክትተሓባበሩና ዶ ትኽእሉ ኣብቲ ትራንስሌሽን? ካብ እንግሊሽ ሲ ናብ ትግርኛ። So እቲ መጽሓፍ። ሓቅኺ፣ ኣነ ማለት ኣብቲ ሪቪው ዝገበርኩ ወቕቲ ከሕፅሮ ስለ ዝደለኹ ብ10 ደቂቃ ክውዳእ ስለ ዝነበሮ ማለት እዩ። እዚኣ እምበር ኣብዚ ፅሒፈ ኣለኹ። እዛ ዝበልከያ። ምክንያቱ ጎርድን ከምዚ ጆን እውን ዝበሎ ናይ ብዙሓት ፀሓፍቲ መፃሕፍቲ ተወኪሱ እዩ ፅሒፍዋ ነዚኣ። ኣብኡ ከዓ ሊንክ ገይሩልና ኣሎ። ማለት ዝያዳ ምርምር ክገብር ዝደሊ ሰብ ናብቲ ሊንክ ዝገበሮ ከይዱ ከንብብ። ሓደ ሰብ ጠቒሰልኩም ነይረ፣ ማይልስ ሙር፣ ከምኡውን ብዙሓት ሰባት ተጠቒሶም ኣለዉ ኣብዚ። ኣነ ንባዕለይ ክመሃር ስለ ዝደሊ ከይደ ናብቲ ሊንክ እውን ብዙሕ ሪአ ኣለኹ ማለት እዩ። ድሓራይ ከዓ ዳብል ቸክ ክገብር ስለ ዝደለኹ፣ ዝኾነ ሕቶ ተመፂኡ ሲ እወ ኣይኮነን መታን ክብል። ስለዚ ሓቂ እዩ፣ ኣብዛ ፅሕፍተይ እንታይ ኢለ፣ ከምዚ ዝኣምሰለ መፃሕፍቲ ሰልፍ ነብስኻ መሃር፣ ዘለካ ድኽመታት ከተመሓይሽ፣ ተመክሮ ናይ ካልኦት ሰባት ክትፈልጥ፣ ከመይ ቂምታን ቅርሕንትን ትወግድ፣ ከመይ ንሕማቕ ነገር ትለማመዶ፣ ከመይ ጌርካ ሓያል ሰብ ትኸውን፣ ከመይ ዝብል ሲ መወዳእታ ዘይብሉ ፅሑፋት ብእንግሊዝ ተፃሕፈ ኣሎ። ሰርች ክገብር ከለኹ ዳርጋ 139፣ 1390 ገለ መፅሓፍ ኣባና እንታይ እዩ ነዚ ትምህርቲ እዚ ብእንግሊዝ ንሳቶም ቅድሜና ነዊሕ ሓሊፎምና ብምርምር እናገበሩ ንሕብረተሰቦም ይምህርሉ። 10 ግዜ መፅሓፍቲ ዝመፅእ ብዛዕባ ከመይ ጌርካ ናብራኻ ክትመርሕ ከም ዘለካ ዝመክር 10 መፅሓፍቲ፣ 20 ቲፕ፣ 30 ሓሳባት ገለ እናበሉ ቅርቡ እዮም። ጎርድን ነዚኣ ምስቲ ባህልናን ልምድናን ከም ትሳነ ገይሩ ምቕራቡ ናይ ብሓቂ ተዓዊቱ። ኮፍ ኢልካ ኣብ ላይብረሪ ድዩ ኣብ ገዛኻ ኣብ ቤተ መፅሓፍቲ ከድካ ከም ዝኣምሰለ ሪሰርች ክትገብር ቀሊል ኣይኮነን። እቲ ሓደ ፀገም ግን ክነግር፣ ንኣብነት ኣነ ፈታቲነ ፅሕፈት ናይ መጨረሻ ዝፀሓፍኩዋ 97 እያ ኣብ ኤርትራ። ድሕሪኡ ስደት መፀ፣ ዝጀመርኩዎ መፅሓፍቲ ኣሎ ክውድኦ ዝደሊ፣ ግን እንታይ ክብል ፅሒፍዮ ሲ መን እዩ ከንብቦ? ምክንያቱ ሓደ ፀሓፊ ብፍላይ ኤርትራዊ ፀሓፊ ብትግርኛ ዝፅሕፍ ምፅሓፍ ዘይኮነ ድሕሪ ምፅሓፍ ወይ ከዓ ድሕሪ እቲ መፅሓፍ ዝተሓትመ ዘሎ ሽግር ይኸብድ። ንመን እዩ ሕጂ ሲ ግዝኡለይ ክብል? መን እዩ ከንብባ? እዚ ኩሉ ዓመት 2 ዓመት ኮፍ ኢለ ሪሰርች ገይረ ዝፀሓፍኳ መፅሓፍ ሳብ መወዳእታ እንድሕር ደኣ ናይቲ ድኻመይ ዋላ ናይቲ መሕተሚ ዘጥፋእዎ ገንዘብ ክመልስ ኮይነ ሲ መን እዩ ዝገዝእ? ናትና ካልቸር ክንፍትሽ ኣለና። ንሕና ይንገዝእ ኢና። ኣብ መወዳእታ ክብላ ዝደሊ ዝነበርኩ እውን ኣብዚኣ እንታይ እያ? ቀደም ኣብ ኤርትራ መፅሓፍ ዝፀሓፍኩ እታ መፅሓፍ እዚኣ 10 ቅርሺ ትሽየጥ ንኣብነት። ኣብተን ኣብያተ መፅሓፍቲ ከድካ ክትወስድ ትሸጦ ከለኻ ንሳተን 20 ካብ 100 ወስዳ ዝተረፈ ከዓ ፀሓፋይ። ሕጂ ንኣብነት ካብታ ዮርዳኖስ ትብል መፅሓፍ ኣነ ቅርሽን 35 ሳንቲም ወስድ ነይረ ማለት እታ መኽሰብ። እቶም ኣብ ድኳናት ዝሸጥዋ ሸየጥቲ ግን 2 ቅርሺ ይወስዱ ነይሮም ማለት እዩ። ሕጂ ኣይተባብዓካን እዩ። ኣብ ኤርትራስ መፅሓፍ ፅሒፍካ ክትዝርግሕ ገለ ኣይተባብዓካን እዩ። ዋላ ኣብዚ ንኣብነት ዝኾነ መፅሓፍ ምስ ተፃሕፈ እስከዚአን ሽጠለይ 10 20 ገለ እናበልካ ኢኻ ንሰብ ትህቦ። ከምዚ ሓውሲ ቅሎት እውን ኮይኑ ይስምዓካ። መፅሓፍ ፅሒፍካስ ግዝኡለይ ክትብል ከዓ በቃ ትሓፍር። ሕጂ ከምዚ ስለ ዝኾነ እቲ ኤርትራዊ I don't know ክፅሕፍ ኣይደልን ይኸውን ወይ ይስከፍ። ጎርድን ኣብዚኣ እንታይ ኢለ ጠቒሰ ነይረ? መፅሓፍ ምፅሓፍ ምስ ንግድ ዝተኣሳሰር ባህሪ እኳ እንተለዎ ብዙሓት ምሁራት ከም ኣካል ኣካዳሚያዊ ትምህርቶም ኣብ ዝተፈላለየ ዓውድታት ዝገብርዎ መፅናዕትን ምርምርን ከቕርቡ ስለ ዝግብኦም ገሊኦም ከዓ ብህይወቶም ብግብራዊ ተመክሮን ብንባብ ብትምህርትን ዝወሃብዎ ፍልጠት ከካፍሉ ይፅሕፉ። ናይ ሓውና ክፍለ ዮሃንስ ጎርድን ተበግሶ ከዓ ካብዚ ቅዱስ ሓሳብ እዚ ዝነቅል ኮይኑ ይስማዓኒ። ምክንያቱ ብዙሓት ካባና ብዛዕባ ህዝብናን ሕብረተሰብናን ሰሰናዩ ስለ እንሓስብ ኣብ ኣብያተ ንባብ መጽሓፍቲ እናኸነገላብጥ፣ እዚ መጽሓፍ እዚስ ቆልዑ ዓድናን መንእሰያትናን እንተዝረኽብዎ ከም እንብል ርግጸኛ እየ። ከምኡ ንኽትብል ግን እቲ መጽሓፍ ከኣ ክጸሓፍ ኣለዎ፣ ጸሓፋይ ክተባባዕ ኣለዎ። ዝያዳ ናይ ትርጉም ስራሓት ድዩ ወይ ከኣ ኦሪጂናል ስራሓት መታን ክፈሪ። ስለዚ በዚ ኣጋጣሚ እዚ ልደት ቀሪቡ ኣሎ። ኣብ እዋን ልደት ህያባት ንወሃብ ኢና፣ ዕበ ንኣስ ብዘየገድስ። ግን ንሓውና በርድን ኩሉ ኤርትራዊ ነናቱ ጸገም ክህልዎ ይኽእል፣ ኩላትና ችግር ኣለና፣ ፋይናንሻሊ ገለመለ። ግን ነቲ ጸሓፋይ ንምትብባዕ ከምዚ ዝኣምሰለ ጽሑፋት ከኣ ናብቶም ደቅናን ጀኔሬሽን ክሓልፍ፣ እዚ ብቐንዱ ኣገዳሲ ነቶም መንእሰያትና እዩ። ንሕና ዳርጋ፣ እንታይ ክብል እየ? እወ፣ ማለት ካብ ሚድል ኤጅ ዝበጻሕና ሰባት ኢና። እቲ ዝተርፈና ብዙሕ እዩ። ኣብ ንእስነትካ ክትመሃሮን ክትፈልጦን ግን ብዙሕ ነቲ ህይወትካ ሼፕ ይገብሮ እዩ። ስለዚ በዚ ኣጋጣሚ እዚ ኩላትና ከማን ዘዝከኣለና ንፈተውትና፣ ንዓና ጥራሕ ዘይኮነስ ንፈተውትና እውን ህያባት ንምሃብሲ፣ ብኡ ጌርና ከዓ ንሓውና ንምሕጋዝ፣ ዝያዳ ካሽሙ ክንገብር፣ ዝያዳ መጽሓፍቲ ክንገዝእ ይግባእ ወይ ከዓ እተሓሳስብ በዚ ኣጋጣሚ ማለት እዩ። ተረዲእኒ። ኦኬ፣ ሶሪ፣ ተረዲእኒ። I think your question, as I understand it from Tsegai, I think Samuel is the right person to go with the translation, and there might be others as well, which he can refer to. But as for myself, I am fully occupied with the website and other things. So I think ሳሚ ኣሎ፣ ዓካዓካ፣ ከምኡ ድማ ጸጋይ ንባዕሉ is capable of translating as well. So ኣብቲ ናይ ስነ ጽሑፍ እውን ጸጋይ ንዓና ዳ ከጠምቐና ጸኒሑ እምበር፣ he comes number one. ሓንቲ ነገር ክብል ዘለኹ፣ እዚ መጽሓፍ እዚ ሓንቲ እውን ክጠቕሰ እያ ቁሩብ፣ ግን ብቐንዱ ሕጂ ኣብዚ መጽሓፍ እውን እዚ ተጠቒሱ ዘሎ እቲ ከም ሕማም መንሽሮ ኮይኑ ንሕብረተሰብና ዘሳቒ ዘሎ ሕማም ኣብዚ እዋን እዚ እሞ ኩላህና ኸዓ ኣሕዛኒ ዝኾነ ተርእዮታት ንሪኦ ዘለና፣ ካብ ርእሰ ቅትለት ጀሚርካ ንሓድሕድ ምቅትታል ዘሎ፣ ከምኡ ድማ ኣብ ሓዳር ይኹን ዋላ ኣብቲ ሕብረተሰብ ዘሎ ምብትታን፣ ምምንጫት፣ ነዚታት ፈውሲ ንምንዳይ እቲ ቀንዲ ሕልምን ጻዕርን ኣብዚ ዝረኣየካ ማለት እዩ። ብዝተፈላለየ መንገድታት ከኣ ኣብዚ መጽሓፍ እዚ ሬፍሌክት ይገብሮ እዩ ማለት እዩ። ስለዚ ንሕና ከም ሕብረተሰብ እቲ ዘሎ ፍልልያትና ናይ ብሓቂ ንምእላይ ናብ ሰላም ንምምጻእ ጻዕሪ ክንገብር ከም ዘለና ተተባብዓና እያ እዛ መጽሓፍ እዚኣ ማለት እዩ። ሕራይ፣ የቐንየልና ዮሃንስ። ሕቶ ዘለዎ ኣሎ ድዩ ዋላ ክንቅጽል? ኦኬ። መጀመርያ ለዮሃንስ እንኳዕ ሓጎሰካ። ኣነስ ንእሽተይ ለበዋ ኣላትኒ። እንታይ ክብል ደልየ፣ ጽቡቕ መጽሓፍ ቅድሚ ሕጂ በብዓቕምና ርኢናዮ ኢና። ግን ዝከኣል እንተ ደኣ ኮይኑ፣ በዚ ግዝያዊ ዲጂታል መጺኡ ዘሎስ ብድምጺ ክኸውን ይኽእል እዩ። ሓደ፣ ገለ ገለ ሰባት እንታይ ይብሉስ፣ ሰሓቕ ኢሎም እዮም። ገንዘብካስ ኣብ መጽሓፍ ኣቐምጦ እሞ ኣይጠፍኣካን እዩ ዝብሉ ኣለዉ። ስለምንታይ? ሰብ ብዙሕ ነቲ መጽሓፍ ንምግንጻል ቁሩብ ጸገማት ይገብረሉ እዩ፣ ዋላ ግዜ ድዩ ስእነሉ ኣይፈልጥን። ግን ኣብ ድምጺ እንተዝኸውን ሞር እቲ ሰብ ዝሰምዖ ብሞባይል ድዩ ብዝኾነ መገድታት ማለት እዩ። ስለዚ እዚኣ ትመስል ናተይ ለበዋ ዝከኣል እንተኾይኑ። Thank you. Thank you. ናብ ጎደና ንሕልፋ ኢና እሞ ድሓር ኣብ ምስታዩ ክእለታት ኣሎ። ሕጽር ኣቢልካ በል፣ ናይ መወዳእታ። ኣነሲ ንዮሃንስን ንሳሙኤል መጀመርያ ግዜ ንሪኣ ዘለና ኣይፈልጠካን እየ ነይረ። በቲ ዝሃብካዮ መእተዊ ርእይቶ ብዛዕባ ክልቲኦም ኣዝየ ተመሲጠ። ግና ብፍላይ ናይ ኣቦ ዮሃንስ ወይ ናይ ያያ ዮሃንስ ናይ ዕምቆት ቋንቋ ኣለዎ ኢልካ እሞ ቁሩብ ዶ ሳሙኤል ናብታ መጽሓፍ እሞ ተመለስ። ሳሙኤል ናብታ መጽሓፍ እሞ ትገንጽል ኣብላ። ኦኬ። ብዛዕባ ኣደይ ስላስ ድን ኣደይ ሓዳስ? ኣደይ ስላስ። እወ፣ ሕጂ እንታይ እያ ክገብር ደልየ፣ ነቲ ቋንቋ፣ ዕብየት ናይቲ ቋንቋ እንድየ ከብል ደልየ። ገርናቢትን ካልእን እንዲ ነይሩ፣ ግን ገዛሪት እንተዝኾና ዶ ይምሓሸን? ስለምንታይ ኣብኣ ኣይረኣኹሞን? እቲ ርጡብ ቋንቋስ ግዝረት እዩ። እንታይ እዩ ርእይቶኹም? ስለምንታይ ኣብኣ ዘየድሃብኩም ማለት እዩ? ንዓኹም እዩ፣ ንኽልቲኹም። እወ፣ እወ። ኦኬ፣ ስለምንታይ እታ ገዛሪት ምግዛር ማለት እንታይ እዩ? ምኽንሻብ። ምኽንሻብ እዩ። ወል፣ ኣነ ሕጂ ኩሉ ሰብ ዝፈልጣ ኮይኑ ይስማዓኒ። ኣዚ ይፈልጡ ኣለዉ፣ ገለ ይበልኩን እምበር፣ መወሰድኳ እታ ቃል ማለት እዩ። ሕጂ ቋንቋ ከዓ ብባህሪኡ፣ ንኣብነት፣ ኣብ ቤት ትምህርቲ ብትግርኛ ተማሂርካ ትፈልጦ ወይ ከዓ ኣብ ከባቢኻ ዝዝረብ። ስለዚ ምግዛር ማለት ኣብ መጽሓፍ ቅዱስ እውን ዳርጋ እቶም ግዙራትን ዘይግዙራትን ኢሉ ኣብ ብዙሕ ዝተፈላለየ ምዕራፋት ስለ ዝዛረብ ከም ፍልጥቲ ወሲድያ። ሕጂ ዘይፈልጣ ሰብ እንድሕር ኣልዩ ግን፣ ምግዛር ማለት ካልኣይቲ ትርጉም ናይ ምኽንሻብ ማለት እዩ ማለት እዩ። ብኸምኡ እየ ዝርእያ። ሕራይ፣ እሞ ንኺድ፣ እንታይ እዩ፣ ናብ ጎደን ከይድ ኢና። ኣነ ንጎደን ካባይ ንላዕሊ ዝፈልጦ ሰብ ኣሎ ኢለ ኣይሓስብን እየ ነይረ፣ ግን በዚ የማነይ ካባይ ንላዕሊ ዝፈልጦ ሰብ ጸኒሑ። ስለዚ ዳርጋ ኩሉ እቲ ህይወቱ ስለ ዘላለየ ብዙሕ ዝብሎ ነገር የብለይን፣ ግን ነቲ ዘዳለኽዎ ክገድፎ ስለ ዘይደሊ፣ ስለ ዝተኾንኩሉ ከንብቦ እየ፣ ቅልጥፍ ቅልጥፍ ኢለ እሞ ዝተሓዝ ትሕዙ ማለት እዩ። ተቐማጣይ ማንቸስተር እዩ። ኣብ ለንደን ኣይኮነን ዝቕመጥ። ፖስት ተጋዳላይ ህዝባዊ ግንባር ነበር እዩ። በዓል ሓዳርን ኣቦ ሓሙሽተ ቆልዑን እዩ። ጎርደን ድሕሪ ናጽነት ኣብ ሚኒስትሪ ፍትሕን ኣስመራ ዩኒቨርሲቲን ናይ ሕጊ ስልጠና ዝወሰደ ሰብ እዩ። ኣብ ኣስመራ ንግዳዊ ኮሌጅ ናይ ዲፕሎማ ትምህርቲ ኣጠናቒቑ፣ ካብ ሚያዝያ 1994 ክሳብ ለካቲት 2006 ድማ ከም ኣኽባሪ ሕግን ዳኛን ኮይኑ ኣገልጊሉ እዩ። ኣብ ሚኒስትሪ ፍትሒ ኣብ ዝነበረሉ ጥራይ፣ ከምዚ ጆን ክብሎ ዝጸንሐ፣ ብልሓት ኣመራምራ ገበን፣ ኣተሓሕዛን ኣቀራርባ ናይ ገበን መርትዖን፣ ኤግዚቢት፣ ካልኣይ ሕጋዊ መሰል ክሱሳትን ግብራዊ ኣተረጓጉማኡን ብመንጽር መሰጋገሪ ገበናዊ ስርዓት፣ ሳልሳይ ኣተሓሕዛ ጥርጡራት ትሕቲ ዕድመ ብሕጋዊ መዳይን ልምዳዊ ኣካይዳን፣ ራብዓይ ምሕደራ ኣብ መስርሕ ፍትሒ ዝርከቡ ዘይተዓጽዉ ጉዳያት መወከስን ምምሃርን ኣዳልዩ እዩ። ቅዳሕ ናይዞም ጽሑፋት ኣብ ምስታይ ኣለዉ። እዚኣቶም ኣብ ቤት ንባብ፣ ቤት ጽሕፈት ዋና ኣኽባሪ ሕግን ሚኒስትሪ ፍትሕን ይርከቡ እዮም። ኣብ ስደት ብሓገዝ ወርከርስ ኤጁኬሽን ኣሶሲዬሽን፣ WEA፣ ናይ ሳይኮሎጂ፣ ፊሎሶፊ፣ ሶሽዮሎጂ ን ኣንትሮፖሎጂ ኮርሳት ብምውሳድ ንፍልጠቱ ዝያዳ ዘዕሞቐ ደራሲ ወይ ጸሓፊ እዩ። ኣብ 2019 ዓመተ ምህረት ንምልላእ፣ መብዛሕትኹም ነርኩም ትኾኑ ኢኹም ኣብታ ዝሓለፈት መጽሓፍቲ፣ ምህናጽ ሕጉስ ስድራ ቤት፣ ምክእኣል ጠንቅታት ዘይምቅዳው መጻምድትን ኣተኣላልዩን ዝብላ ክልተ መጻሕፍቲ ንንባብ ኣብቂዑ እዩ። ከምዚ ጆን ዝበሎ ኸኣ ነዚ ከምዚታት ናብ ሳብጀክት እዚ ዘቕንዐ ናይ ህይወት ኣነባብራ ስለ ዝነበሮ፣ ነዚአን ከዳሉ ክኢሉ ማለት እዩ። ፍልጠቱን ተመክሮኡን ናብ ወለዶ ንምሕላፍ ኣብ ምህናጽን ምዕቃብን ሕጉስ ስድራ ቤት ዘተኮረ ቀዳማይ ኮርስ ምሂሩ ኣሎ። ብዕለት 13 11 2021 ከኣ ተመሪቖም ማለት እዩ። ካልኣይ ዙርያ ንምምሃር ድማ ናይ ሓደስቲ ምዝገባ ሕጂ ጀሚሩ ኣሎ። ኣብዚ እዋን እዚ ከም ካልኣይ ዕማም ብቴሌፎን ናይ ሓዳር ምኽሪ ኣብ ምሃብ ይርከብ። ዝተረፈ እንተሎ ካብ ደራሲ ክርከብ ስለ ዝከኣል ንዓይ ይኣኽለኒ። ስለዚ ናብ ደራሲ። መጀመርታ እንኳዕ ደሓን መጻኹም። ናይ ብሓቂ ዘመስግን፣ ምኽንያቱ ብዓብዩ እቲ ሕማም፣ እቲ ወቕቲ ዊንተር ብምዃኑ እውን ኣተባባዒ ኣይኮነን። ንባዕሉ እቲ መዓልቲ እውን ሰንበት ብምዃኑ ዝተፈላለዩ ውልቃዊ መደባትካ እትግብረሉ እዩ። ስለዚ ነዚ ኩሉ እዚ ኣወንዚፍኩም፣ ንኽብሪ ንዓይ ከም ብምምጻኹም፣ ምስጋናይ ወሰን የብሉን። ንድሕሪኡ እውን ነቲ ወደብቲ ናይዚ መደብ ንጸጋይ ይኹን ሓወይ ክፍሎም ከመስግኖም ይደሊ። ምኽንያቱ ዘይካ ናቶም ዋላ ሓንቲ ክግበር ኣይምተኻእለን። ምኽንያቱ ኣነ ዳርጋ ንለንደንሲ ወጻእተኛ እየ ክበሃል ይከኣል። ካብ ደገ እየ መጺአ። ንሕና ወጻኢ ሃገር እዩ ነዞም ኣውትሳይድ ንቕመጥ። ስለዚ እሶም ከምዚ ገይሮም እንተዘይውድብዎ ዋላ ሓንቲ ክግበር ኣይምተኻእለን ማለት እዩ። ብዓቢኡ ኸዓ ነዞም ኣብ ብየማነይ ዘለዉ ነዚኣ መጽሓፍ ተገዲሶም ግዜኦም ቀቲሎም ኣንቢቦም ብኸምዚ ዓይነት መንገዲ ናባኹም ከቕርብዋ ምኽኣሎም ብጣዕሚ ኣድናቖተይ ወይ ክብረይ ኣብ ልዕሊኦም ዘለኒ ብጣዕሚ ዕዙዝ እዩ። እቲ ኩሉ ክበሃል ዝጸንሐ ግን ንዓይሲ ካብ ትማሊ ምሸት ኣትሒዙ ስለ ዝኾነ፣ ትማሊ እዮም እቶም ቀዳማይ ኮርስ ተመሪቖም፣ ስለ ዝኾነ ካብ ትማሊ ከቢዱኒ። ሕጂ ትማሊ ከቢዱኒ ነይሩ፣ ሎሚ ኸዓ መሊሱ ኣፍሪሂኒ። ምኽንያቱ ኩሉ እቲ ክበሃል ዝጸንሐስ ልዕሊ ዓቕመይ ኮይኑ፣ ስለዚ እምበር ዶ ኣነ እየ ኢለ ንነብሰይ እውን ክጥርጥራ ጀሚረ። ብዝኾነ ቴንክ ዩ እየ ክብል ዝደሊ። ነቲ ኩሉ ክብሎ ዝደለኹ ኣብቲ መጽሓፍ ሓናጢጠዮ ስለ ዘለኹ፣ ብዛዕባ እቲ መጽሓፍ እዚ እቲ ክብል ሕጂ ኣይክእልን እየ። ምኽንያቱ ኩሉ ኣብኡ ስለ ዘሎ፣ ነቲ ኣብኡ ዘሎ መሊሰ ክስታይ ክገብሮ ኣይክእልን እየ። ባዕልኹም ክትረኽብዎ ጥራሕ እየ ዝደሊ። እንታይ ግን ኣሕጺረ ክብል ደልየ ዘለኹ፣ ትሕዝቶ ናይ ዝኾነ መጽሓፍ ሓሳብ እዩ። እዛ መጽሓፍ እዚኣ ኸዓ ሓሳብ እያ ሒዛ መጽያ ዘላ። ናይ በይነይ ሓሳብ ግን ኣይኮነን። ናይ ብዙሓት ሓሰብቲ ሓሳባት ጠርኒፈ፣ ንገሊኡ ኣጋጭየ ስሒለዮ፣ ንገሊኡ ኸዓኒ ከም ዝሰማማዕ ገይረ፣ ንገሊኡ ኸዓ ኣወጊነዮ ማለት እዩ። ነዚ ከወግኖ ከለኹ ንምንታይ ነቲ ባህሊ፣ ልምዲ ናይቲ ሕብረተሰብና ንዕኡ እዩ ማእከል ገይረ ከይደ። ሕጂ እንታይ እየ ክገብር ደልየ? ንድሕሪት ይምለስ፣ ነቲ ናይ ባህሊ ናይቲ ሕብረተሰብና የምጽኦ፣ ምስ ዝህልው ኩነታት ዘለናዮ የዛምዶ፣ ምስ ዘለናዮ፣ ምስ ናይ ካልኦት ናይ ምዕራብ ጸሓፍቲ ብኻልእ ቋንቋታት ወይ ምሁራት፣ ሞያውያን በዚ ዓምዲ እዚ ዝግደሱ፣ ነዚ ሰለስተ እንታይ ሽሙ ዝገብሮ ነይረ። ስለዚ እንታይ እዩ እቲ ኣነ ዝገበርክዎ? እዚ እቲ ናተይ ሓሳብ ነንሓድሓዱ ነቲ ሓሳባት ምውሳብ፣ ወይ እቲ ናተይ ስራሕ ነንሓድሓዱ ነቲ ሓሳባት ምውሳብ፣ ምስቲ ናህና ምዝማድ፣ ስሒልካ ኸዓ ከም ዝበልሕ ምግባር ማለት እዩ። ካልእ ብዙሕ እንታይ ሽሙ ዝኾነ ኣይኮን። እዚ ኣነ ዝወሰኽኩሉ እንታይ እዩ? ዝያዳ ዕሙቕ ዝበለ ስለ ዝኾነ ንምርድኡ መታን ክቐልል ምስቲ ናይቲ ሕብረተሰብና ላህጃ ኢለ ብሂል ዝውቱር ዝኾነ ወይ እውን ምስቲ ምስላታትና ምስኡ እየ ክስታይ ክገብሮ። ንገሊኡ ሕጂ ኣብዚ እንታይ ይኾነና? ንገሊኡ ምስላታት ምስቲ ኣብዚ ዓዲ ዘሎ ወይ ከዓ ምስቲ ናይ ምዕራብ መጻሕፍቲ ክትሪኦ እንከለኻ፣ እቲ ንሕና ንርድኦን እቲ ትሕዝትኡ ምስዚ ከተነጻጽሮ እንከለኻ ዝያዳ ይዓሙቕ ኮይኑ ይጸንሕ። እቲ ርድኢትና ኣዝዩ ጸቢቡ ይጸንሕ። ስለዚ ንዕኡ እየ ዝያዳ በርቢረዮ ንምባል እዩ። ሕጂ ኣብቲ መጀመርታ ዝሰራሕክዎ ስራሕ እንታይ እዩ? መጀመርታ ንምኽንያት ናይ ኣሉታዊ ኣተሓሳስባን ስምዒትን እየ ከብርህ መሪጸ። ምኽንያቱ እቲ ምኽንያት እንድሕር ደኣ ፈሊጥካዮ፣ እቲ መልሲ ቀሊል እዩ ወይ ከዓ ክትረኽቦስ ብዙሕ ኣየጸግመካን እዩ ንምባል እዩ። ብቐንዱ ግን እንታይ እዩ፣ ንሕና ደቂ ኣዳም ድኹማት ስለ ዝኾንና፣ እቲ ኣሉታዊ ኣተሓሳስባን ስምዒትን ምሳና እዩ ዝነብር። ነዚ ፈጺመ ከነጥፍኦ ኣይንኽእልን እዩ። ግን ብትምህርትን ብምልምማድን ከነውሕዶ ሳዕቤኑ ክንንክዮ ንኽእል ኢና። ስለዚ ናብዚ ደረጃ እዚ ከመይ ጌርና ነውርዶ እየ እቲ ምስ ብዙሕ ኣብነታት ተተመላሊሰ ዝተነኽፎ። ካልእ እንታይ እዩ? ነብስና፣ ወይ ከዓ ነፍስና ክብል ከለኹ ሕልናና ወይ ኣእምሮና ማለት እዩ። ብነብስና እያ ትዕብለል። እንታይ ንምባል እየ? ንሕና ናብቲ ናይ ስጋ ዓይነት ኢና ነዘንብል። ንመን ይዕብልሎ እቲ ናይ ስጋ? ነቲ ኣእምሮና ወይ ከዓ ነቲ ውሽጣዊ ትሕዝቶና፣ ነቲ እንኣምነሉ ወይ ከዓ ነቲ ዝዓቕየና ይዕብለል እዩ። ስለዚ በዚ ስለ ንዕብለል ኣብቲ ኣሉታዊ ኣተሓሳስባ ወይ ከዓ ስምዒት ተሸኺልና ንነብር። ሳዕቤኑ ከዓ እንታይ ይኸውን ማለት እዩ? ሕልናና ስለ ዘየቕስነና ምስ ነብስና ንጋጮ። ምስ ነብስኻ ምግጫው ማለት ከዓ ብተዘዋዋሪ መንገዲ ምስ ኣምላኽ ምበኣስ ማለት እዩ። እንድሕር ደኣ ምስ ነብስኻ ተጋጭኻ፣ ምስ ኣምላኽ ከዓ እንታይ ሽሙ እንድሕር ደኣ ኾንካ፣ ምስ ከባቢኻ ከተሳኒ ኣይትኽእልን ኢኻ። ስለዚ ነዚአን ንምምዕርራይ ነቲ ነፍስና ወይ ኣእምሮና ወይ ሕልናና ነቲ ናይ ነፍስና ትሕዝቶ ናይ ስጋ ነዚ ዘሎ ዝምድናታት ንምምዕርራይ እዩ እቲ ኣብቲ መጽሓፍ እንታይ ሽሙ ክገብሮ ክኢለ። ነዚ እንታይ ሽሙ ዝገብር፣ ነዚ ሚኒማይዝ ዝገብር፣ ነዚ ዘውሕድ ብዙሕ ናይ ቅዱስ መጻሕፍቲ ናይ ሃይማኖት ይጠቅስ እዩ። ግን ንዕኡ እቲ ግዜ ወይ እቲ ስነ ፍልጠት ዘምፅኦ ናይ ቴክኖሎጂ ንዕኡ ክስታይ እንዳገበሮ ኸይዱ፣ እንዳበረዞ ኸይዱ፣ እንዳበረዞ ስለ ዝኸደ ንሕና እንታይ ኢና ክንገብር ዘለና? ልክዕ ንዕኡ ክንድርዖ እንድሕር ደኣ ኮይና ምስ ግዜ ብዝዛመድ እንታይ ሽሙ ክንገብሮ ክንክእል ኣለና ማለት እዩ። ክንብርብሮ እውን ኣለና ማለት እዩ። ብዙሓት መጻሕፍቲ ብዛዕባ እዚ ስነ ልቦና ዝምልከት ወይ እውን ነዚ ኣሉታዊ ኣተሓሳስባን ስምዒትን ዝምልከት በዚ ቋንቋና ተጻሒፎም እዮም ክትብል ኣይትኽእልን። ግን ብዙሓት ዓበይቲ ኣርእስታት ተሓናጊሮም ዝኸዱ ኣለዉ። ብዙሓት ግን ብቐጥታ ዝተተርጎሙ መጻሕፍቲ ኣለዉ። ብፍላይ ኣብዚ ሕጂ ሓፀርቲ እዋናት ከዓ ብዙሓት እዮም ካብ ካልእ ቋንቋ ናብ ትግርኛ ዝትርጎሙ። ግን እንታይ እዩ እቲ ቁሩብ ዝጎድሎ ኢለ ኣነ ዝግምት፣ ቀጥታ ትርጉም ቅዳሕ እምበር ምስቲ ባህልና፣ ምስቲ ካይዳና ወይ ምስቲ ዘለናዮ ኩነታት እንታይ ሽሙ ስለ ዘይከውን፣ ኣነ ካብኣ ፍልይ ኢለ ምስ ናህና ከነዛምዶ ኢና እየ ክኢለ ወይ ከዓ ፈቲነ ማለት እዩ። ስለዚ እንታይ እዩ፣ ሓደ ነዚ ንምቅላስ ዘለና ኣማራፂ እንታይ እዩ? ነዚ ኣሉታዊ ኣተሓሳስባን ስምዒትን ንምውጋድ ክንለማመድ ዘለና። ክንለማመድ እንድሕር ደኣ ኮይና ከዓ ትምህርትን ዓቕልን ግዜን ይሓተና ማለት እዩ። ስለዚ በዚ መሰረት እዚኣ መውከሲት ክትኮነና ትኽእል እያ። ምስ ግዜ ከዓ ክትህብትም፣ ክትድራዕ፣ ካልኦት ብዙሓት ክምልኡላ፣ ከም መወከሲ ተገልጊሎም ከዓኒ ክምህሩላ ይኽእሉ እዮም። መራሕቲ ሃይማኖት ንበሎም፣ ካልእ ናይ ስነ ልቦና እንታይ ሽሙ ዘሎ ከም መወከሲትን ከም መምሃሪትን ክግልገሉላ ይኽእሉ እዮም እቶም ዝምልከቶም ኣካላት ዝብል እንታይ ሽሙ እዩ ዘለኒ። ዝያዳ ግን ባዕልኹም ክትርእይዋ ኢኹም። እቲ ልዕሊ ኩሉ ከመስግኖ ዝደሊ እንታይ እዩ? እቲ ንዓይ ምትብባዕ ዝወሰድኩሞ ስጉምቲ፣ ኩሉ ግዜኹም ይኹን ዋላ ካልእ ወፊኹም ናብዚ ዝመፀኹም ብጣዕሚ እየ ዘመስግን። ስለዚ እታ ኣነ ኣሕፂረ ክብላ ዝኽእል ግዜ ከይወሰድኩ ንዓኹም እዚኣ እያ። ክብረት ሃበለይ፣ የመስግነኩም። የቐንየልና ጎርደን። ቅድሚ ናብ ነዞም ኣጋይሽ ክስታይ ምሕታት፣ ኣነ ሓንቲ ሕቶ እስከ ክሓተካ ጎርደን። መብዛሕትኡ ዝወሰድካዮ ኮርሳት፣ መጀመርያ ከም ኩላህና ንእሽቶ ከኣ ወፅኻ ንገድሊ ኩላህና ንፈልጥ። ስለዚ ብንእሽቶና ከዓ እንታይ ሒዝና ከም ዝመፃና ኩላህና ንፈልጥ ኢና። ግን ኣብ ብዙሕ ዝወሰድካዮ ኮርስ ወይ ዝሰራሕካዮ ኣብ ኣራውንድ ሶል፣ ናይ ሰብ ሶል ነው፣ ኣብ ከምኡ ዘተኮረ እዩ። ኣብ ሳይኮሎጂ፣ ኣብ ፊዚካል ስታይ ዘተኮረ ጥራይ ኣይነበረን። ከምዚ ጆን ዝበሎ እቲ ኣተዓባቢኻ ድዩ እቲ ፅልዋ ገይሩ ወይሲ ካብ ምንታይ ተበጊሱ ኮይኑ ይስምዓካ? ምክንያቱ ኩሉ እቲ ዝፅሕፎ መፃሕፍትን ትገብሮ ዘለካ ኣስተምህሮን ዝወሰድካዮ ኮርስን ዋላ ኣብቲ ቤት ፍርዲ ዘቕረብካዮ ፅሑፋትን ኩሉ እንድሕር ርኢኻዮ እዚ ኣብ ጠባያት ናይ ወዲ ሰብ ወይ ከዓ ሶል ዋላ ንበሎ ዘተኮረ እዩ ነይሩ። ስለዚ ካበይ መፂኡ እዚ ከምዚ ዓይነት ዝንባሌ ትብል? ከመይ ናብኡ ዘንቢልካ? የቐንየለይ ጸጋይ። ሓቅኻ ኢኻ፣ ከም ኣጋጣሚ እውን ትማሊ ንዑ ተመሳሳሊ ሓቲቶም ነይሮም። ንዓይ እዚ ክብሎ ኣይክእልን እየ፣ ኣይርዳእንን እዩ። ግን ኣግሂደ ክዛረብ ቁፅሪ ሕማቕ እያ። ሓንቲ ኣማራፂ ዘላ ኣብ ቁፅሪ ሕማቕ እንድሕር ኮንካ ካልእ ምሳኻ ዝሰማማዕ ሳብጀክት ኢኻ እታ ሽሙ ትገብር ዘለካ። ሓደ ከም ረቋሒ ክግለፅ ይኽእል ይኸውን። ካልእ እቲ ዝበልካዮ እዩ። ብነብሰይ ግን ኣነ ሰብ ንዓይ ክርእየኒ ከሎ ዘይፈልጠኒ ፀዋር፣ ኣዝዩ ዘይቅረብ ዘይልከፍ ከምኡ ይመስሎ። ግን ኣነ ከምኡ ኣይኮንኩን። ስጋብ ዝላለ እምበር ምስ ተላለኹ ስታይ ዘለኒ። ልዕሊ ኩሉ እዛ ናይ ትማሊ ዝገለፅክዋ እዛ ዝበልካኒ እንታይ ድሓር እዮም ትማሊ ኣዘኪሮም ንነብሰይ ከዓ ፈትሸ። ኣነ ደንጋፂ ብፍላይ እዚ ናይ ስነ ኣእምሮ ፀገም ዘለዎም እንድሕር ደኣ ኣጋጢሞምኒ ብጣዕሚ እየ ክስታይ ዝኸውን። ዋላ እውን ትማሊ ተጠቒሳ ነይራ፣ ናይ ኣልኮል ግዙኣት ወይ እውን ስኽራማት እንድሕር ደኣ ርእየ ብጣዕሚ እየ ክስታይ ዝኸውን። ይከታተሎም ይኸይድ ናብ ሓደጋ ከይወድቁ ወይ እውን ተኣሽሙ። ዝበዝሕ እዋን ሕጂ ኣብ ኣስመራ ኣብቲ ሲነማ ሮማ ኣብቲ ጥቓ ቶታል ኣብ ሻንስ እቲ ከለና ብዙሓት ኣለዉ ናይ ስነ ኣእምሮ ተኣሽሙ ክስታይ ዘለዉ። ኣብኡ ምስኦም ኮፍ ኢለ እየ ሻሂ ዝሰቲ። ፅቡቕ ዕላል ኢኻ ተዕልል። ብዙሕ ከዓ ይሓቱኻ እዮም። ሓንቲ ሻሂ ሓንቲ ፋኒኖ እንድሕር ተኣሽሙ ኮይኖም እንድሕር ደኣ ጌርካሎም ኣብ ሓደ ቤት ትምህርቲ ኣቲኻ ክትረኽቦ ዘይትኽእል ፍልጠት ኢኻ ትረክብ ካብኦም። ፍልጠት ትምህርቲ ካብ ምሁራት ወይ እውን ካብ ዓበይቲ ሰባት ጥራሕ ዘይኮነ ካብኦም ንላዕሊ ኣብዞም ከምዚኦም ዝኣመሰሉ ሰባት ዝርከብ ፍልጠት ስለ ዝዓቢ ተኣሽሙ ዘድልዮ። ስለዚ ምናልባሽ ኩሉ እዚ ተደማሚሩ ክኸውን ንዓይ ግን ብዙሕ ኣይርዳእን። ራይት፣ ገለ ሕቶ ዘለዎ ሰብ ኣሎ ድዩ? ያ። ወይዘሮ ኤለን፣ ዓው በላ። መጀመርታ እዚ ኩሉ ዝቐረበ ብጣዕሚ የመስግን ንኩልኩም። መቸም እዚ መፅሓፍ ናይ ብሓቂ ንህዝቢ ኤርትራ ኣዝዩ መሃርን ጠቓምን ምዃኑ ባዕልኻትኩም እውን ገሊፅኩሞ። ናይ ብሓቂ ካ ድምፂ ኣነ ኣዝዩ ዝመሰጠኒ ከዓ ሕቶ ኢለ እያ ኣትየ፣ ውሳያ ሕቶ ኢና ኣጆኻ። እቲ ናይ ወለድና ናይ ኣቦታትና ኣቦታትና ትውክል መፅሓፍ ምፅሓፋ ከዓ ኣዝየ ተደኒቐኒ። ንህዝቢ ኤርትራ ዓባይ ህያብ እያ ማለት እዩ። ካልእ ኣብቲ ናይ ኣዲኡ ገልፀልና ነይሩ። ብጣዕሚ ደንጊፀን ክሳዕ ክንደይ ወለድና ተፃወርትን ናይ ብሓቂ ከዓኒ ኣብ ሓዳር ተፀቢኻስ ዝኾነ ነገር ክመፅእ ከም ዝኽእል ዝኣምኑ ምዃኖም ናይ ብሓቂ ንብዙሕ ኣብዚ ስደት ዘለኹን ዋላ ኣብ ኤርትራ ዘለኹን ኣብ ናይ ውላድ ብዙሕ ፀገማት ዘጋጥሞ ኣሎ። ሕጂ ካብዚኣሲ ብዙሕ ነገር ክመሃር ይኽእል እዩ በሃሊት እየ። ናይ ብሓቂ ፅብቕቲ እያ። ካልእ ኩሉ ስለ ዝበልኩሞ ክብል ኣይክእልን እየ። ንጎርድን ግን ከመስግኖ ደሊ። ጎርድን ምሳይ ነይሩ። ናይ ብሓቂ እቲ ሓደ ብሉፅ ሰብ ዝውንኖ ኩሉ ኣብ ጎርድን ኣሎ። ብኸምኡ ጥራይ ክጥቕልሎ ዝኽእል ዓቃሊ ርህሩህ እዩ። ናይ ብሓቂ ትሑት እዩ። ዋላ ኣብ ዝያዳ ዋላ ምሳይ እምበር እምበሪ ኣብ ሕክምና ምስ ሰንከለ እየ ዝፈልጦ። ኣብቲ ሕክምና ናይ ብሓቂ ብፆቱ ከመይ ገይሩ ይኣልዮም ብትሕትና ኣብቲ ሓልዮቱ ዓይንኻ ተድፈን ዝብሎ ሲ ኣይነበረን ብሓቂ። ብዙሓት እዮም ዘዕልሉ ዋላ ኣነ ኣብኣ እምበር ናይ ብሓቂ ሲ ጎርድን ሲ ነታ ሕክምና ሲ ቀይርዋ እዩ። ከምኡ ኢሎም እዮም ዘዕልሉኻ። ግን እዚ እዩ ሓደ ህያብ እዩ ከዓ ንባዕሉ እቲ መፅሓፍ ዝፅሕፎ ዘሎ ሲ ካብቲ መበቆል ናይ ትውልዱን ካብቲ ኩሉ ዝገብሮ ዝነበረ እዩ እቲ ህያብ ሂብና ዘሎ። ስለዚ ጎርድንን በዓልቲ ቤትካ ሮማ ናይ ብሓቂ ደቅኻን ናይ ብሓቂ የመስግነካ። ወልዳ ንብለካ ከማኻሲ ኣሽሓት ይፍረዩልና እየ ዝብል። ካልእ ክሓታ ደልየ ዘለኹ ትማልሲ እንታይ ትብል ነርካ? ክምደብ ከለኹሲ ኣብ ፋይናንስ ኣብ ሰብኣዊ እዚኦም እንታይ ምስተኸል ዋና ከዓ ደሊ ሃገራዊ ድሕነትን ኢሎም እንደገና ከዓ ኣብዚኣ ሚኒስትሪ ታዕሊም ካብዛ ተመዲብካያ ዝነበርካ ከመይ ገይረ ደኣ ኣብዚ ዝኣቱ ናይ ሰብ ገንዘብ ክቆፅር ኢልካ ናይ ገንዘብ ሲ ክገብሮ ይክእል እዩ። ኣብቲ ናይ ሰብኣዊ ድሕነት ኣብቶም ሰብኣዊ ድሕነት ከዓ ንምንታይ ኣነሲ ከመይ ገይረ እየ ብዚ ዝኣቱ? ስለምንታይ ኢኻ ከምኡ ትብል ነርካ? ትፈልጦ ስለ ዝነበርካ ድዩ? ወይ እቲ ዝግበር ይረኣየካ ነይሩ ድዩ? ሕቶ ነይርካ ድዩ? ስለምንታይ ኢኻ ከምኡ ትብል ነርካ? የቐንየለይ፣ ወልዳን ከዓ እብለካ ናይ ብሓቂ ተሓጒሰ። እንታይ እንተን ዝመፃኒ ኣማራፅታት ሚኒስትሪ ፍትሒ ምስ ከድኩ እቶም ኣብኡ ዝፀንሑ ብፆትና እኒኦ በሎ እዚ ሕማቕ ስራሕ እዩ ናብ ካልእ መድቡኒ በሎ ሽዑ ዝምድቡ ዶክተር ኣማኑኤል ምሕረተኣብ ናይ ምጥያስ ዝነበረ ሲ ድሓር ናብኡ ከደ። መፂኻ እንኳዕ ደሓን መፃኻ ኢሉ እምበር ባንክ ክትከይድ እዩ። ሕጂ ባንክ ዋላ ሓንቲ ዓይነይ ኣይሓሰኩላን ነፂጋያ። ምክንያቱ ቁፅሪ ሕማቕ እዩ ነጊረኩም ናይ ሰብ ቁፅሪ ናይ ሰብ ሰብ ኢኻ ትቆፅር ኣብኣስ ኣይዓብን እዩ። ካልኣይቲ ሃገራዊ ድሕነት ተባሂሉ ሓሊባ እዩ ነይሩ ሽዑ ናይ ሃገራዊ ድሕነት እንታይ ሽም ኮይኑ ድሓር ተራእዩኒ። ሃገራዊ ድሕነት ትብል ሲ ሓዳሽ ቋንቋ እያ። ድህንነት ትብል ከዓ ነይራ ቅድም ንሕና ኣብ ገድሊ ከለና ነቶም ናይ ገድሊ ንክልቲአን ኣዋሲደ ኖ ኖ ኖ እዚኣስ እንታይ ሽም እያ ድሓር ሳልሰይቲ ዝማ ዘይጠቐስኳ ናበይ ተመዲበ ተሓቢረ። እዚ ሕጂ ኣምባሳደር እስጢፋኖስ ኣብዚ ዘለዎ ዝበላዕ ጣዕዋ ናይ ኣውራጃ ሰራየ ናይ ህግደፍ ሓላፊ ነይሩ። ኣብኡ ናይ ምምሕዳርን ፋይናንስን ኮንካ ክትምደብ ኢሉ ከዓ እንደገና ሳልሰይቲ እንታይ ሽም ኮይኑ ክስታይ ምክንያቱስ ርእዮ ፓርቲ እዩ ፖለቲካ እዩ ማለት እዩ። ፖለቲካ ቁሩብ ቀስ እያ እዚኣ ኣይትድልየኒ እያ። ሕጂ እዚ ክገብር ከለኹ ግን ይመሃር እየ ነይረ እንዳተምሃርኩ ይመላለስ ነይረ። ኣብ ሆቴል ኮፍ ኢልና ኢና ንመሃር ነርና። ዓቢ ክብሪ ነይሩና ኣብቲ ሚኒስትሪ ፍትሒ ኣብ ሆቴል ገንዘብ እንዳኸፈለ ናይ ምግብና እንዳሃበ እዩ ዘምህረና ነይሩ። ድሓር ዝክመላለስ ከለኹ እቲ ትምህርቲ መቂሩኒ በል ምፃእ ኢሉኒ። ድሓር ኣበይ ኣብ እንዳ ሚኒስትሪ ዕዮን ሰብኣዊ ድሕነትን ናይ ቆልዑ ናይ ገለ ህፃናት ገለ ነይራ ናብኡ ገለ ድሓር እቲ ትምህርቲ ስለ ዝፈተኽዎ ቆፀራ ኣይጠሊመ ኣብቲ ዝነበርኩዎ ቀፂለ ብጣዕሚ ከዓ ደስ ኢሉኒ ተማሂረ። ስለዚ እዚኣ እያ ሕጅስ ብፖለቲካዊ ዓይኒ ጠሚተዮ እዚ ዘሎ ሃዋህው ክመፅእ ነይሩ ገሚተዮ ገለመለ ክብል ኣይክእልን እየ። ካልእ ዓንተቦ እዛ ዝበልኩዋ መመላእታ ክትከውን ሲ እቶም ዝሰኸሩ ፈቲ እየ ገለ ዝበልኩኹም ክልተ ኣብነት ታሽሙስ ኣብዚ ኣሎ ኣቕሲ ሳሙኤል ኣሎ ኣብ ሕዳይ ሲ ጃንጎ ዝበሃል ነይሩ ሕጉስ እዩ። ሓር ስዋ ድሙ ድሙ ሰትዩ ሰኺሩ ምስ ሰኸረ ዑበል እዩ ሕዳይ ኣቕሲ ኔርካ ትኸውን ኢኻ። ምስ ሰኸረ ኣብቲ ምሸት ኣብ ዓዳይ ኣብ ውሽጢ ኣቱ ንዓውፃ እንተበልካ ምፃእ ኩሎም ታሽሙ ስሕቁ ኾኑ ሰበይቱ ከዓ በዓልቲ ቤቱ ነይራ መፃምቱ ትሽገር። ኣነ ከዓ ካብ ኣቕሲኒ ሓይሽ ነይረ ኸውን እቲ ስንክልና ግን ኣቕሲኒ ንእስ ካባይ ኣነ ከዓ ሓላፊ እቲ ቦታ ኩሎም ይስሕቁ ኣብዩ ተንፋሒቐ ናብቲ ተኣሽሙ ኣትየ። ሓር ንዕኡ ኣነ ብእግሩ ሒዘ ሰብ ከዓ ንዓይ ሒዞም ጎቲተ ውፅእ። ስለዚ ሲ ምናልባሽ ተዛሪበ ንኸይከይድ ሓንቲ ኣብነት ስለ ዝዘከርክዋ ኣቕሲኒ ምስ ረኣኹ እየ ተኣሽሙ ገይረ። Thank you. Thank you. ሕራይ ሳሙኤል። ኣነ ንቦርድ ናባና ተወዚዑ ምስ መፀ ንሰራዊት 16 ብሓንሳብ ኢና ነበር። ካብቶም ዝፈትዎም ተጋደልቲ ሓደ ወዲ መምህር ኣሎ ኣብዚ፣ ሓደ ኣብ ቦርድ ማለት እዩ። እዚኦም ክልቲኦም ንዓይ ሓለፍቲ እዮም። ኣነ ከዓ ውሕየ ነይረ፣ ግን እታ ዋዓይ ናተይ ሽግር ብዘረባ ብዙሕ ኣይክእልን እየ፣ ግን ኣብ ደገ እየ ዝዛረብ። ሕጂ ናይ ብሓቂ ጎርደን ከምታ ሽሙ ናይ ፍትሒ፣ ናይ ኩሉ ርህራሄ፣ ዋላ ኣብ ሰራዊት ከሎ እውን፣ ዋላ ኣብቲ ሕክምና እውን ጽቡቕ ተዓሽሚ ዝምዕድ ዝምህር ማለት እዩ። ምናልባት መስተ ጆን ዝጠቐሳ ካብቲ ዋላ ጋር ፈጸስዋ ንዓና ናይ ብሓቂ መሲልሃኒ እታ ዘረባ ዘረባ ማለት እዩ። ሕጂ ናይ ብሓቂ ጥዑይ ሰብ ከም ምዃኑ እያ ትፍጸም ማለት እዩ። ኣነ እታ ሕቶይ ከማን ካብ ከምኡ ዝነቐለት እያ። ምናልባሽ እቲ ሕክምና ምንባሩ ዝኾነ፣ ኣነ እውን ኣብ ሕክምና ከለኹ ርትዋን እየ ድኾን ይኸውን ከምኡ ጸሊእዎ ኢለ ዝፈተንኳ ሕቶ እያ ነይራ። ምኽንያቱ ውጉኣት ክኣልሲ ክሳብ ክንደይ ዓቢ ጸገም፣ ርህራሄ፣ ድንጋጼ፣ ኩሉ ነገር ክህልወካ ኣለዎ። ሽዑ ኸኣ ናብ ከምዚ ዓይነት ነገር ትምዕብል። እሱ ድኾን ይኸውን ጸሊእዎ ትብል ሕቶ እየ እታ መበገሲ እየ ነይራ። ኤኒወይ። ደጊሙ እዛ መጽሓፍ ከንብባ ኣለዎ። ምኽንያቱ ነብሰ ፍተሻ ምግባር ትሕግዝ እያ። ኤግዛክትሊ። ኣብ ትምክት እያ። ራይ ሞጎስ። ኣነ እንታይ እየ ዝብል ኣብዚኣ፣ ናይ ኣእምሮ ኣቃውማ ናይቲ ሰብ ደኣ እምበር፣ ሰብሲ ዋላ ኣብ ዩኒቨርሲቲ ኣትዩ እንድሕር ኣእምሮ ዘይቅበሎ ኮይኑ ምዕብልን እዩ። ስለዚ ናይ ጎርድን ኣብዚ እየ ፈሊጠ እየ። መብዛሕትና ኣብዚ ኢና ተፋሊጥና፣ ትርፋ ኣነ ሳሙኤል፣ ካልኦት ሓደ እውን ይህልዉ እምበር ኣብዚ ኢና ተፋሊጥና። ግን እቲ ሰብ ወሳኒ፣ እቲ ብልሒ ናይቲ ሰብ እዩ። ረቋሒታት ክህሉ ክእል፣ ናይ ሕክምና ድዩ፣ ናይ ገለ ድዩ፣ ናይ ገለ። ሕጂ ከም ሓፈሻዊ ግን እንታይ ዝረኣየኒ ዘሎ ንዓይ፣ ሕጂ ኣነ ከምዚ ሱቕ ኢለ ኣብ ሓደ ከምዚ ኣብ ፊልም ትሪኦ ነቲ ሲኔማ፣ ከምኡ ኮይኑ እቲ ህይወትና ተራእዩኒ ሕጂ። ኣነስ ብዕድመ ካባኹም ይዓቢ፣ ኣብቲ ሰውራ እውን ቅድም የብለኩም ይኸውን፣ ገሊኹም በዋርሕ፣ ገሊኹም ገለ። ኮፍ ኢለ ክሪኦ ከለኹ ግን ናይ ብሓቂ ኣብዚ ግዜ እዚ ብፍላይ እዚ ሕብረተሰብና ኣብ ኒል፣ ትሕቲ ኒል እውን ባህልና ብምሉኡ ተደምሲሱስ የለን። ተሃስዩ እዩ። እዚ ማህሰይቲ እዚ ከኣ ገድልን ተጋዳላይን ምስ ጠፍአ እዩ። ምኽንያቱ ሃጓፍ ፈጢሩ። ናይ 30 ዓመት ሃጓፍ ከኣ ኣብ ሓደ ሕብረተሰብ ቀሊል ኣይኮነን። ኣለና ኢልና እውን ኣይሓስቦን እየ። ኤሪትራ ሳላ ይብልኒ። እዞም ሕጂ ገበን ዝፍጽሙ ዘለዉ ኣብ ኢትዮጵያ ከይዶም ሓይልታት ምክልኻል ንብሎም ንሕና፣ ገሊኦም ሲ ድሕረይ ተወልዱ እዮም። ጠኒሰን ዝገደፍክወን ኣብቲ ሜዳ ኲናት ኣሎ። እንታይ ይፈልጡ እዚኣቶም? ብሬንዎሽ ትገብሮም፣ ህዝቢ ጥፉእ ትብሎም፣ ነጥፍኡ። እዚ እንታይ እዩ ዘርእየካ? እቱ ምስ በልና ገድልና ሞይቱ። ስለዚ እዚ ሃጓፍ እዚ ከኣ ዓቢ ማህሰይቲ እዩ። ስጋዕ ሕጂ ታሪኽ ሰውራ ኣይተገልጸን። ታሪኽ ሰውራ ማለት ከኣ ታሪኽ እቲ ህዝቢ እዩ፣ ታሪኽ እቲ ሕብረተሰብ እዩ። እዚ ሕብረተሰብ እዚ ከም ስርዓት ኢና ገድሊ ደምሲስናዮ። ተሃስዩ እዩ ዘሎ። እዚ ናይ ጎርድም ሕጂ ኣገዳሲ ዝብሎ እንታይ እዩ? እቲ ሶሾ ሳይኮሎጂካል እንታይ እዩ ዝበሃሉ ተሃሪሙ እዩ። የለን። ተጋዳላይ ዝምድንኡ እቲ ሰራዊት እንታይ ነይሩ? የለን እቲ ታሪኹ። ህዝብና ኣብቲ እዋን እቲ እንታይ ነይሩ? የለን። ናይ መራሕትና ታሪኽ ኣበይ ኣሎ? የለን። ሕጂ ደየለ ነገር እዩ ኣብ ኤሪትራ መፂኡ ዘሎ። ስለዚ ንሕና እዛ ሰለስቲአን መፅሓፍቲ እንተሪኤ ኣብቲ ማሕበራዊ ህይወት ናይቲ ሕብረተሰብ ናይ ትንትና እዚ ጎርዶም ካብ ዝኸስብ ገለመለ ዘይኮነ ኣይከስብን እዩ። ግን ዘይጠፍእ ሓወልቲ ተኺሉ ይኸይድ ኣሎ። ሎሚ ኣይተነበን፣ ሳልሳይ ወለዶ ከንብቦ እዮም። ቧዕታ እዚ መፅሓፍ እዚ ደኣ ከመይ ዝኣመሰለ መፅሓፍ እንዲ ከንብቦ እዮም። ኣንበብቲ ንዕኡ ክመፁ እዮም። ንሕና ከዓ እሱ እዩ ውርሻና፣ ካልእ የለን። ሳሚ እውን ዝብሎ ነይሩ። ሳሚ ንገዛእ ርእሱ መፅሓፍቲ ዳሓተሞ ከምዚ ሙያ ደይብሉ ኣይኮነን። ሎሚ ርእይዎ ኣለዉ ነቲ ናይ ሳሚ። ብሓፂሩ ኣብዚ ኣርባዕቴኹም ክሪኦኩም ከለኹ ናይ ሰለስቴኹም ባክግራውንድ ክግለፅ ጸኒሑ። ጸጋይ ናትካ እውን ኣይገለጽካዮ። ከም ሓቂ ግን ኣብዚ እንታይ ኢና ዝረኣየኒ ዘሎ ሕጂ፣ እቲ ሓይሊ ናህና ናበይ በፂሑ ኣሎ? ግን ታርጌት ኣይሃረመን። ንስኻትኩም ንገዛእ ርእስኩም ኣብቲ ሰውራ እንታይ ነይርኩም? ሕጂ እንታይ ኣለኹም? እቲ ለውጢ ይረኣየኒ። ኣለና እባ ኢና እየ ዝብል ዘለኹ ሕጂ። ዮሃንስ ሪኦ ኣለኹ፣ ካበይ ናበይ መፂኡ። ጸጋይ ከምኡ፣ ጎርድን እውን ከምኡ። ሳሙኤል ኣነ ጸቢቐ ፈልጠ፣ ቆልዓ ከሎ እየ ኣነ ገድሊ ዝፈልጦ። ካብ ቆልዓ ናበየናይ ደረጃ በፂሑ ኣሎ? ማስተርስ ዲግሪ ገይሩ ናይ BBC ኦዲተር ኮይኑ ክሰርሕ፣ ኣነ ንሳሙኤል መስቲ ዝነበሮ ባህርያት ሰብ ከመይ ይቀያየር፣ ከመይ ይምዕብል፣ ሳሙኤል ውዑይ ሰይጣን ካብቶም ሃበግበግ ድብሉ ዝነበሩ ኦፕሬተራት እዩ ነይሩ። ሳሙኤል ክምዕብል እዩ፣ ኣብዚ ክበጽሕ እዩ ድብሎ ሰብ የለን። ኣይነብርን እየ ድብሎ ኣነ ንሳሙኤል። ድሕሪ ናጽነት ጋዜጠኛ ኮይኑ፣ ገለ ኮይኑ፣ ገለ ኮይኑ፣ ኣብዚ ሕጂ ክሪኦ ከለኻ ቶታሊ ዝተቐየረ ሰብ። እሞ ከም ሞዴል እየ ዝጠቕሶ ዘለኹ። ጸጋይ ከምኡ ኢኻ፣ ጆን ከምኡ ኢኻ፣ ኩሎም። ከም ሞዴል ኣነ ስለ ዝፈልጦ እየ ንሳሙኤል ዝዛረብ ዘለኹ። ስለዚ እቲ ተሪፍና ዘሎ፣ እቲ ሃጓፍ ክንመልኦ ከለና፣ ከይሓለፍና ከለና፣ እቲ ማሕበረ ኣቃውማ ናይ ስነ ኣእምሮ ናይ ተጋደልቲ ከም ታሪኽ፣ ስርሒት ፈንቅል ከምዚ ኮይኑ፣ እንታይ ዝበሃል ከምዚ ኮይኑ፣ እዚ ወተሃደራዊ ስርሒታት ናህና እቲ ኣደናቒ ዝኾነ ገለ ኢና ንጠቅስ ዘለና እምበሪ፣ እቲ ማሕበራዊ ህይወት ኣብኡ ዝነበረ፣ እቲ ናይ ህዝብና ከ ጠቒስናዮ ኣይጠቐስናዮን። ህዝብና እኮ ንዓና ነቲ ሰውራ እውን ድእርም ህዝቢ ነይርና። እቲ ዝነበርናዮ ታሪኽ እኮ ይገለጽናዮ። ስለዚ እዚኣ ኣነ ክላወብ ዝኽእል ጉርድም ናይ ብሓቂ ዘመስግነካ። እዚ መጽሓፍ እዚ ከቢድ መጽሓፍ እዩ፣ ታሪኽ እዩ። ደራሲ ክበሃል ከሎ ከዓኒ ደረስቲ ሓወልቲ ዘይናህና ሓወልቲ ተሰሪሕሎም ኣሎ በስመራ። ስለዚ እዚ እየ ድላወብ። የቐንየልና ሞገስ። እሞ ሕጂ ኣብ ኣጋ መወዳእታ ኢና። ካልእ እንታይ እያ ንሓፍሎ ለበዋ ተቕርባ ነይራ? ምናልባሽ ቴክኒካል ጸገማት እንተዘይሃልይዎ ሲ፣ ብዙሕ ሰብ ብድምፂ ምስማዕ ስለ ዝብል ናብ ድምፂ ንምግባሩ ዝሕሰብ ነገር ኣሎ ድዩ? ከም ጸሓፍቲ ብሰለስቲኹም እያ ትምልከት። ጥራይ ንጎርደን ትምልከት እውን ኣይኮነትን። እወ፣ መጽሓፍትስ ብኦድዮ ይኸውን እንዲ፣ ብኦድዮ ኮይኑስ ይሽየጥ እሞ፣ ሰባት ከዓ ክንዲ ናይ ምንባብ ግዜ ስለ ዘይብሎም ኣብ ማኪና ኮይኖም ንኽሰምዕዎ እንታይ ይግበር እዩ? ከምኡ ንኽግበር ተኽእሎታት ሲ ኣሎ ድዩ? እንታይ ጸገማት ኣሎ እያ? ኦኬ፣ ኣነ ከጠቓልላ ይከኣል እዩ፣ ዘይከኣል የለን። ምክንያቱ ክግበር ስለ ዝኾነ መጽሓፍቲ ብኦድዮ ተመሊኡ ኣብ ዩቲዩብ ዝርጋሕ እዩ፣ ንመሸጣ እውን ኣቕርብ እዩ። ብዙሕ ግዜ እውን ኣጋጣሚ ከምቲ ደጋጊምና ንብሎ ሰብ ዳርጋ ሎሚ ካብ ከንብብ ክሰምዕ ይቐሎ ይኸውን መስለኒ። መኪና እናዘወረ ድዩ ካልእ ስርሑ እናሰርሐ ድዩ ገለ ክሰምዕ ይኽእል እዩ፣ ይግበር እዩ። ከመይ ጌርካ ትዝርግሖ፣ ከመይ ጌርካ ንጸሓፊ ተተባብዖ ጥራሕ እያ ሓንቲ ክትግበር ዘለዋ። ግን እዛ መጽሓፍ እዚኣ ብኦድዮ ተነቢባ ዝያዳ ኣበርክቶ ክትገብር ትኽእል እያ ካብዚ ብጽሑፍ ዘላቶ። ምክንያቱ ናይ ግድን ክትርዳእ እንድሕር ኮንካ ከተንብባ ስለ ዘለካ ማለት እዩ፣ ደጋጊምካ። ንሱ ጥራሕ ዘይኮነ ግን ከምዚ ጆን ክነግሮ ዝጸንሐ እንታይ ዓይነት ኮርስ ህብ ከም ዝነበረ ጎርዶን ኣይፈልጥን እየ። ኣብ ዝሓለፈ ግዜ ግን ነተን መጽሓፍቱ ኮርስ ህበለን ነይሩ እንድሕር ኮይኑ ነዚኣ እውን ኮርስ ከዳልወላ ይግባእ። ኣብኡ ሰብ ኢንተራክት ይገብር፣ ሕቶታት ትህልዎ ምልስ። ምናልባት እዚ ኣብ 6 ወርሒ ክትውዳእ ትኽእል እያ በቲ ሰሙን ሰሙን ዝግበር ኮርስ። ብኸምኡ ከዓ ሞር ኢንተረስት ዘለዎ ሰብ ኣብኡ እናተሳተፈ ተመክሮታቱ ክገልጽ ይኽእል። ኢዳ ተውጻእ። ሕራይ። ኣነ ካብቲኦም ሓደ ተማሃሪ ኮርስ ዝወሰድኩ ተማሃሪት ናይ መምህር ናየ። መጀመርያ ኣብዚ ኢና ከነመስግነካ ንፈቱ። ንሱ ጥራይ ዘይኮነ ብህይወቶም እውን ከማታቶም ኣብ ሰለስተ መድረኽ ሓሊፉ ህይወቶም ብሓዳር ብድሆታት ሓሊፎም ዕዉታት ዝኾኑ ናብ ተምሃሮ ኣምፅኡ። 73 ተምሃሮ ዝተመዝገቡ ማለት እዩ። 73 ክኾኑ ከለዉ ግን ገሊኦም ሰብኣይ ሰበይትን ብሓንሳብ ማለት እዩ። 73 ቁፅሪ ሰብ ካብኡ ንላዕሊ ክኾኑ ይኸውን ማለት እዩ። ናይ ብዙሓት ሓዳር ተሰሪሑ እዩ። ብኣውዲዮ ጥራይ ምዃኑ ብዙሕ ደድምዕ ኣይመስለንን፣ ከም ኣነ ከም ተማሃሪት ዝረኣኽዎ ማለት እዩ። ምኽንያቱ ከምዚ እቲ ገድሊ ኣብቲ መጽሓፍ ተጻሒፉ ዘሎ ንሓዳር ዘጋጥሞ ክወሃቦ ከሎ ብዙሕ ሰብ ኣብ ህይወቱ ኣብ ሓዳሩ ዝሓልፎ እቲ ግድላት በበይኑ እዩ። ገሊኡ ብፋይናንሳል ይሽግሩ፣ ገሊኡ ብዓሌት እዩ፣ ገሊኡ ብቋንቋ እዩ፣ ገሊኡ ብባህሊ እዩ። እና መምሃራን ካውንስለራት ትሬኒንግ ገይሩ ካውንስሊንግ ንሓዳራት ዝገብሩ ሞር ብኡ እንተበርትዐ ጽቡቕ እዩ። ምኽንያቱ ኣብ ሓዳር ክትሪኦ ከለኻ ብቐሊሉ ብሓደ መዓልቲ ኮርስ ወሲዱ ዝኸይድ ኣይኮነን። ምስ ዘሎ ሽግር ከዓ ማለት እዩ እቲ ሰብ። እና ኮርሳት ክኸይድ ከምዚ ዝኸዶ ዘሎ ከነተባብዖ፣ ክንመሃርን ዓበይቲ ኣዴታት ደቀን ተመርዕዮም ኣደ ዓባይ ዝኾና ኣብቲ ኮርስ ኮፍ ኢለን ዝመሃራ ኣለዋ። እዚ ትምህርቲ እዚ ሲ ቅድሚ ምርዓውና ረኺብናዮ ኔርና እንተንኸውን፣ እዚ ትምህርቲ እዚ ሲ ገና ደቅና ከይተወልዱ ከለዉ ተማሂርናዮ ኔርና እንተንኸውን ኢሉ ዘይጠዓስ ፋሚሊ ቤተሰብ የለን ኣብኡ ማለት እዩ። እና እቲ ኮርስ ከምቲ ዘለዎ እንተቐጸለ፣ ህዝብና ክመሃር ድማ ክተባባዕ እንተዝግበር ጽቡቕ እዩ ማለት እዩ። ኣብ ኣውድዮ ክኸውን ከሎ ግን፣ ፋሚሊ ዝዛረብ ናይ ክልተ ኣካል ቤተሰብ ስለ ዝኾነ ሓዳር፣ ክልተ ሰብኣይን ሰበይትን ክሰኻኸሙ ኣለዎም ክትብሎም ከለኻስ፣ ሰበይቲ ትስከሞ ከም ዘላ ንሰብኣይ በይኑ ገይሩ ዘዛርቦ፣ ሰብኣይ ሰበይቲ ትስከሞ ከም ዘላ ናብ ሓደ ዘምጽእ ኣዝዩ ከምዚ ናይ ዝርርብ ዝኾነ ነገር ስለ ዝኾነ፣ ብዙሓት ድማ እቲ ትምህርቲ ዝወስዶ ዝነበረ ግዜ እቲ ዘጋጥሞም ግድላት ኣብኡ ከውጽዎ ከለዉ ማለት እዩ። እና እቲ ዝበለጸ ከምዚ ዘለዎ ኮርስ እንተኸደ እንተዝቕጽል ብዙሓት ቤተሰብ ክጥቀሙ ይኽእሉ እዮም ይብል ማለት እዩ። ኣዚና ከነመስግነካ ንፈቱ። ኣብዚ መሬት ስደት ደድሕሬና ስዒብኩም፣ ከምዚ ኢልና ሓዳርናን ደቅናን ኣብ ምዉቕ ቤተሰብ ክንነብር፣ ሓንቲ ኣደ እንታይ ኢላትኒ ካብ እስራኤል፣ እንተጠዓመካ ትነብር፣ እንተዘይጠዓመካ ኸዓ ትፋታሕ ኢለ እየ ሓዳር ክኣቱ ከለኹ ኢሉና። ግን ድሕሪ እቲ ፍትሕ ብፍላይ ንቆልዑ ዝገጥሞም ግድል ምስ ተማህረት፣ ኦ፣ ኣብ ሓዳረይ ኣጽኒዐ ክኸይድ ከም ዘለኒ ሓሳበይ ቀይረ ኢላትኒ ብቕድሚ ትማሊ ማለት እዩ። እና ከምዚ ለውጢ ዘምጽእ ኮርስ ስለ ዝኾነ፣ ክትብርትዓሉ፣ ዋላ ሓደ ሰብ እንተምሂርካ፣ ሓደ ሰብ ንኻልኦት ከይዱ እንታይ ዲሊቨር ከም ዝገብር ኣይፍለጥን እዩ። እሞኒ፣ ኣነ ካብቲኦም ተምሃሪት ናይ ምስክር ስለ ዝኾንኩ ኣዚና ኢና ተጠቒምና። ስለ ዝተባኣስካን ስለ ዝተፋታሕካን ጥራይ ኣይኮነን ትምህርቲ ዘድልየካ። መመሊሱ ነቲ ዘለካ ጽቡቕ እውን መሊሱ ክጽብቐልካ ኣዝዩ ትምህርቲ የድልየና እዩ እሞኒ፣ ንኹሉ ሰብ ኣብዚ ዝመጽእ ዘሎ ኮርስ ከይተጀመረ ከሎ ከይተምሃርኩም ኣብዚ ዘለኹም ብዕድመ ሜይቢ ይዓብየኩም ትዓብዩኒ ትኾኑ። ንኹልና ከም ኤርትራውያን ከም ዘድልየና ግን ኣዝየ እርዳእ ኣለኹ። ብቤተሰብ ደንበና ኣዴታትናን ኣቦታትናን ሓዳር እንዳገበሩ፣ ብፍላይ ናይ ሕጂ ናይ 25 27 ዓመት ሓዳር ክገብር ኢልካ ምጽባይ ማለት ከይመሃርካዮን ከይኮስኮስካዮን ኣብ ንፋስ ምጭባጥ ማለት እዩ። ምኽንያቱ፣ ኣብ ደንበና ኣዴና ሰብኣያ ከተኽብር ወይ ከዓ ኣቦና ንሰበይቱ ከኽብር እንዳረኣና ንዓቢ ዘለና ህዝቢ ስለ ዘይኮና፣ እዚ ተኸፊቱልና ዘሎ ዓቢ ዕድል ንኣምላኽ ኣዚና ነመስግኖ። ዕድመን ጥዕናን ከዓ መሊሱ ይሃብካ ክብል ይፈቱ። የቐንየልና፣ ብጣዕሚ ኣገዳሲ መልእኽቲ እዩ። እሞ ዳርጋ ሰዓት ኣብ ምውዳእና ኢና፣ 6:30 እዩ ዘሎ። ኣነ ክጥቀመላ ነዛ ተዋሂባትኒ ዘላ ፕሪቪሌጅ፣ ሕጂ እዘን መጻሕፍቲ ኩላና ቦግ ነብለን፣ ከሎ ኸዓ ቦርዱ መታን ክፍርመልና። ኣነ ግን ሓደ ሪኮመንዴሽን መቕረብኩ። ዝሓለፈ ምምራቕ እውን ከማ ዓይነት መልእኽቲ ሰይደ ነይረ። እቲ ዕላማ ከምዚ በዓል ሳሙኤል፣ በዓል ጆን ክብልዎ ዝጸንሑ፣ እቲ መሸጣ ኣይኮነን። ኦፍ ኮርስ ገንዘብ ወፅኦ እንድዩ፣ ንዑ ዝኸውን ክሳይ ክትገብር ኣለካ። እንተዘይኮነ ግን ደረስቲ ቀጻሊ ከምኡ ዓይነት ነገር። እቲ ቀንዲ ዕላማ ግን እቲ መልእኽቲ ብዝተኻእለ መጠን ኣብ ብዙሓት ሰባት ንምብጻሕ እዩ። ሕጂ ብዝሓለፈ እንታይ ገይረ ነይረ ኣነ? ሰለስተ ጽምዲ ገዚኤ ነይረ። ዝክርዎ እንድሕር ኮንኩም እቶም ዝነበርኩም፣ ትሪ ፔርስ። ብምንታይ እየ ገዚኤዮ? ሰለስተ ጽምዲ ከም ዘየድልየኒ ይፈልጥ እየ። ሓንቲ እየ ዘንብብ ኣነ። ግን ኣውቶማቲካሊ ንክልተ ኣዕሩኽተይ ከዓ ሸይጠሎም ማለት እዩ። ስለዚ እንታይ ይገብር ኣለኹ? እቲ ጽሑፍሲ ከም ዝዝርጋሕ ኣብ ካልእ ሰብ ይገብር ኣለኹ ማለት እዩ። ስለዚ ከምኡ ዓይነት እንተተጠቐምና ዝሓሸ ኮይኑ ይስምዓኒ። ከም ለበዋ ክሓልፋ ዝደሊ እየ። ምኽንያቱ ብዚ እንድሕር ንኣብነት 50 ኣለና ኮይንና ሲ ድሕር ክልተ ወሲድና 100 ሰብ ነብጽሕ ኣለና ማለት እዩ። ስለዚ 100 ሰብ ነቲ መልእኽቲ ይርኢ ኣሎ ማለት እዩ። ንምሻጡ ከዓ ዘጸግም ኣይኮነን። ድሕር ሓንቲ ክልተ ኮይኑ፣ ብዙሕ ተኮይኑ እዩ ዘጸግመካ እምበሪ ንሓደ ሰብ ክልተ ወሲዱ ንኻልእ ሰብ ንክሸይጥ ኣይጸግም። ተወሓደ ካብ ሓሙሽተ ንላዕሊ ዓርኪ ዘይብሉ የለን። ወረ ኣነ እሞ ከዓ ልዕሊ 100 እዮም ዘለውኒ፣ በዚሖም ኣለዉ ኣዕሩኽተይ ከማን። ሕጂ ከምኡ ክንጥቀም ምሕጸንታ የቕርብ። ካልእ ከቕርብዎ ዝኽእሉ ምሕጽንታ እንድሕር ኣለዎ፣ እዞም ክልተ ሪቪወርስ ምሳይ ዘለዉ ንዕኦም ዕድል ክህብ እየ። ካብኡ ዝተረፈ ግን እንዳዕለልና ሻሂ እናሰተና ስታይ ንግበር። በዚ ኣጋጣሚ ከዓ ብሽም ደራሲ ነዘን ኩለን ነዚ መስተ ዝቐረባን ነዚ ጠዋሉ ዝሰርሑን ነዚ ኩሉ እዚ ገባብ ንክግበር ዝተሳተፉን የቐንየልና ክብል ይደሊ። ኣብኣ ተቐበል። ሎሚ 15። መዝገብ ኢና፣ መዝገብ የለን። 1 ሚኒት ሕዘኒ ክመጽእካ። 1 ሚኒት፣ ኦኬ፣ ቶይለት ክኸይድ። ሴፍ ጌረ ኣለኹ። ድሕሪኡ ግን 20 እያ ክትሽየጥ ማለት እዩ። ዝኾነ መፅሓፍ ከዓ ከምኡ እዩ። ኣብ ሎንች ክግበር ከሎ ቁሩብ ካብቲ ቴሌፎን ድሕሪ ነራ። ኦ፣ ሶሪ። ያ ትኽፈልካ ኣለኹ ቴድሮስ። ቴድሮስ ትኽፈለኒ? ዳኒ። ሕጂ ንዕኦም ሰብ። ዝኾነልካ ጠጠው ዘብል ኢለ። ሳሚ፣ መደብ ከም ዘውፅኻ ንስኻ ካብ መላለይ ክትገብር እኮ እዩ። ናይ ምንታይ? ትገብራ ዘለኻ ናይ ኣይ፣ ሓና ይግበር። ሓሰብ ነው። ሕጂ ዳ ሰሚዕና ማለት እዩ። ንከታተለካ ዳዊት መን?